ቅዱስ እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካ ድማ ንዘለኣለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። እጂ ድማ ኣምላኽና ኣገልግሎትና ኩሉ ተቐበለልና። ዛዕለ እዚኣ ስለናልካ መስቀል ዝውዓልካላ ዋጋና ዝኸፈልካላ ተበጀኻና ዕለት እያ እሞ ንዓና ዘከርና ኣብ ቤትካ ተረኺብና ኣለና እሞ ከምቲ በዚ ዕለት እዚ ነቲ ብየማንካ ተሰቕለ ሽፍታ ዘከርካዮ ንዓና ድማ ምስ መንግስትኻ ምስ መፅእ ድማ ተዘከረና። መወዳእታና ፀብቐልና ጾምና ጸሎትና ምህላና ድማ ንሰብ ነነዌ ከም ተቐበልካሎም ንዓና ድማ ተቐበለልና። ተባረኸ ተቐደሰ መዓልቲ ግበረልና። ብሰላማ ጀሚርካ ብሰላማ ፈፅመና። ኩሉ ነኽብረቦ ድማ ኣምላኽና ንዓኻ ንኽብሪ ንዓና ድማ ገጽካ መርኣይ ግበረልና። ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልናኸ ድንግል ኢኺ ብስጋ ኹን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ክብረ ከርስኹም ርኺቡ ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታሕ ወይ ስረ ጊዜና አምላክን መድኃኒነ ኢየሱስ ክርስቶስ ካንዲገ ካህነ ሠራይ ኃጢአት ደምሳሴ አበሳ ወልድ ለብሩ ከሳቴ ብርሃን አንቱም አብየ ካህናት ዋዊ ዲያቆናት ብርሃን ሳድጎ ሕፃናት በበስምኩም እኩኑ ፍትሐነውን ንጽሐነ ይረሴንት ኩሉን ሰማያት ዚዮ መሐረነ ክርስቶስ መልአ 12 ዚዮ መሐረነ ክርስቶስ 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 ከምኡን በእንተ እግዝእትነ ማርያም መሐረነ ክርስቶስ መልአ 12 በእንተ እግዝእትነ ማርያም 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 መሐረነ ክርስቶስ ሚካኤል ሊቀ መላእክት ሰአል በእንቲአነ ወቅዱስ ገብርኤል አይርግ ጸሎተነ አርባዕቱ እንስሳ መንፈሳውያን ሰባህያን ወመዘምራን ጣሉ በእንቲአነ እስራ ወአርባዕቱ ካይናተ ሰማይኒ አይርጉ ጸሎተነ ነቢያት ጻድቃን ወሰማዕት ሳሉ በእንቲአነ ምስለክሙ ከመ ይክፍለን መክፈልተ ወርእሰ ለኩልነ ማኅበረ ቅዱሳን ወሰማዕት ሳሉ በእንቲአነ መላእክተ ሰማይኒ አይርጉ ጸሎተነ ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ
በሃበ እግዚአብሔር ረከብኪ ሞገሰ መንፈሰ ቅዱስ ወኃይለ ሳሊ ወአስተምሪ ለነ ማርያም ወልድኪ ዛሎ ይክብለነ አበተርህወ ገነት ዋበተነ ዕረፍት ይክብለነ አሉ ሰባቶሙ ለቅዱሳን በተርህወ ገነት ዋበተነስፈ ዕረፍት ይክብለነ ነሃሉ ውሰባቶሙ አበተርህወ ገነት ዋበተነ ዕረፍት ይክብለነ አሉ ሰባቶሙ ለቅዱሳን ኣብ ተራሕወ ገነትን ኣብ ተነፅፈ ዕረፍትን ኣምላኽና ንኩልና ክፍሊ ሃበና መወዳእታና ፀብቐልና ማህሌትና ማህሌት መላእክቲ ከም ተቐበልካ ተቐበለልና ጾምና ጸሎትና ሱባኤና ድማ ሰብነ ነዊሕ ከም ተቐበልካሎም ንዓና ድማ ተቐበለልና ነፍሰ ገብር ከገብረ ትንሣኤ ገነት መንግሥተ ሰማይ ዕርፈልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣብስሕና እንድገና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ከዋንስ ብርኽቲ ኢኺ ፍረ ከርስኹም ብርኹ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስምዓኒ እግዚኦ ስምዓኒ እግዚኦ ጸሎትየ ጸሎትየ ሃሌሉያ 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 ይብጻሕ ቅድሜክ ጋርየ ወይብጻሕ ቅድሜከ ጋርየ ሃሌሉያ ሃሌሉያ ሃሌሉያ
ወይትምትገጸከ እምኔየ ወይትሚትገጸከ እምኔየ እግዚኦ ጸሎየ ሃሌሉያ ወይብጻሕ እምኔከ ጋርየ ሃሌሉያ ሃሌሉያ በዕለተ ምንዳቤ አጽንዕነከ ሃሌሉያ ሃሌሉያ አመለተ ጽዮን ማኒ ሃሌሉያ ወድሶ ለዘአሎ እግዚአብሔር ዘንጉ ወውዶ ለታረረ ኩሎ ዓለም በአቲካ ስቦ ኩሎ
እዝነከ ሀብዬ ሃሌ ሉያ
ዳዊት ነቢይ በከመ ጸለየ ሊሃቤከ እግዚአብሔር አምላክችን ጸወንየ ወኮንከየ ወታድነኒ ሊተምሰላእተየ አቃቤየ ትከውነኒ ወትዌከልከ ምእመንየ ወዘመነ ፍርቃንየ ረዳእየ ወምስካየ ወህይወትየ ወታድነኒ ገፋእየ ሃሌሉያ በስብሐት ጽዋከ ንጉሴ ወአምላክየ ሚካኤል ሰአል ወጸልይ በእንቲአነ ወበእንተ ነፍስነ መላእክት ይቤሉ መላእክት ሰምሮ መልአከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ጉባኤ ሰላም ለክሙ ማኅበረ ነቢያት ፍኖን ሰላም ለክሙ ማኅበረ ሐዋርያት ፍኖን ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ግቡአን ወሰላም ለማርያም ዘሳት ማኅበረ መላእክት ወሰብእ ክርስቶስ ሰላም ለክሙ ከስቃፎ ለወዳሴክሙ ፍሬ ማህሌት ልሳን የትክስሙ ምስሌ ሃሉ ወምስሌ የቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእከል ለማርያም ሰላም ዘተዛዘበ ስብሐተ እሉ ሰላም ለመላእክት ለማኅበረ ኩሉ ዙፋነ መልክ ወስም በሰማይ ዘላዩ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወጻድቃን ሰላም ለአብ ዘእምቅድመ ዓለም ነጋሲ
ለወልድ ሰላም ስጋ ማርያም ለባሲ ወለመንፈስ ቅዱስ ሰላም ኃጢአት ዓለም ለምሳሲ ኃይል የሥላሴ ወፀወን የሥላሴ በሥላሴ ከተክትከይሴ ሰላም ለኩልያቲክም እለ እሩያን በአካል አለመክሙ ሥላሴ አመሃወ ጸለተ እምኔክሙ አሐዱ እግዚአብሔር ቃል ተፈጸመ ተስፋበው በማርያም ድንግል ወበቀራንዮ ተሰቅለ መድኃኒት መስቀል ተፈጸመ ተስፋ አበው በማርያም አም ድንግል አልዮ ተተክለ መድኃኒት መስቀል ተፈጸመ ተስፋ አበው አም ድንግል መድኃኒት መስቀል ተስፋ
ማርያም ድንግል ተስፋ አበው በማ አርያም ድንግል እኔክሙ ድንግል
አልዮ ተስፋ መስቀል
ሰላም አለ
አመ ሐወፀ ለሳይል ተስፋ በማ አርያ አም አንዮ ተተክለ መስቀል አቲክሙ ሮያ
ቃል ዓለመ ክሙ ሥላሴ አመ ለሳይል ተስፋ ድንግል አንዮ በርእሰ ደብረ ጽዮን ዘቆምከ ኢትፍልጠነ እምከብካበ እምከ ኦ
ተስፋ አርያም አም ድንግል ወበከራነዮ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል አፍኒን ወራጉኤል ወሳቁኤል ወሰላም ለቅዳሴክሙ ትጓነ ሰማይ ዝክሩነ በጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አፍኒን ወራጉኤል ወሳቁኤል ሊቃናተ ነግዘ ሰማያዊት ማዕረግ እንተበጎ ከበዋል ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለከናፍሪክሙ ከመ ተቀቡነ ተማይከነ ክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል ለትሴብሕዎ መላእክተ ሰማይ ሳሉ ለነ አሰምሩ ለነ ቅድመ መንበሩ ለእግዚእ ሰላም ለከ ሊቀ መላእክት ሚካኤል ወዲበ ሰማይ
ሰናይት ካዲ ለሰብሳ አሃዶ እምለ ባርክ ወለቃል ዞዲበስ ከመት ተንብል በእንተ ሥጋው ነበልባል ሰላም ለክ ንስረ እሳት ዘራማ ማህሌታይ ሚካኤል ማሪረዚ ለረዲኦት ከዲበነሴማ ለማህበርነ ከዋላ ቀወትማ እመራደነኪ ራስንዋ ወግድማ ሚካኤል ወሰላም ለሚካኤል ዘነድ ሱራሁ ይትከሃን ወጥረ በበምስዋሁ እምቅዱሳን አሐዱ እምለይተጉ ሐዋት ባርያም መሐልይሁ ነጐድጓደ ስብሐት ግሩመ ይደምስ ጉይናሁ ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃል ከሐዋስ ቀርነ መንግሥቱ ለቃል ሚካኤል ለተላቢኖስ ባዕድ አልቦ ዘይትማሰለከ በልማደ ምሕረት ወሳኝ ንምድባዲታ ማርያም ድንግል ንውጥን ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰብ ለአእላፍ መላእክት ዘራማ ኃይላት ለምልዕተ ጸጋ ማርያም ቡርክት ወለስቅ ወልዳ ነባቢ ወየጥን ዝክረ ወድሶታ ለመንፈሳዊ ትርክ ዘመና ልሁ እምከናፍሪሃ ይውዛሊ በፀውረ በማኅፀና እሳት ዘቆሬ ወኢያዋያነ ወላ ማይፀንቺ እግዝእትየ ማርያም ይከብር ምስፍኢተ እምጽርሐ አርያም ዘላይሉ ወይም ኪሩቤል ትርቢተ ተዛተ አውራዋ ምሰለተ ጾረ ዘይጸወር መለኮት አግመረ ዘይትገመር እሳተ እንተ አስዮ ለእግዚአብሔር አሐተ በእንተ ኩሉ ዘገብረ በሲንም አስምሮ ግብተ ማርያም እግዝእትየ ዘሜች እሳት ደረበጻ ልሳኖ ዘለሽ ሰላም ለአፉኪ አፈ በረከት ትሩፍ አንቀጸ ቅዱስ መጽሐፍ አማጽንኒ ማርያም በኪዳን እጅ ጎቢጣፈር ቅድመ ወልድኪ ወሞላቲሁ አእላፍ አመስር ወልሳን ይትመተር ወይታተማ ሰላም ለዝክረ ስምች ዘመንክር ታይሙ ለወልድኪ አምሳለ ደሙ ማርያም ወጥንተ መድኃኒ ዘምቀዲሙ ኪያኪ ሰናይተ ዘፈጠረ ለቤዛ ለሙ እግዚአብሔር ይትባረክ ወይትሐኮስ ስሙ ኪያኪ
ወይ አኮ ስሙ ሰናይተ ለቤዛ ዓለሙ ስሙ ሰናይተ ለቤዛ ዓለሙ ሰናይተ ለቤዛ ዓለሙ እግዚአ
ስሙ
ዲሙ ሰናይተ ዘፈ ለቤዛ ዓለሙ ስሙ ሰላም ለዝክረ ስምጪ ዘመንክር ጣዕሞ አምሳለ ደሞ መሰረተ ሕይወት ወጥንተ መድኃኒት ዲሞ ሰናይተ
ዘፈተ ለቤዛ ዓለሙ እግዚአ በእንተ ማርያም ወላዲትከ ወበእንተ ዮሐንስ መጥምቅከ ወበእንተ ኩሎሙ ቅዱሳኒከ ርድአነ ወትረ በኃይለ መስቀልከ ኢታስተሃፍረነ እግዚኦ በቅድሜከ በእንተ
በእንተ ማርያም ወላዲትከ ወበእንተ ዮሐንስ መጥምቅ በእንተ ማርያም ወላዲትከ
መድኃኒትከ ወበእንተ ዮሐንስ መጥምቅ ርድአነ ወትረ በኃይለ መስቀል ርድአነ ወትረ በኃይለ ርድአነ ወትረ በኃይለ መስቀል ኪያኪስ ዘፈጠረ ለቤዛ ወይጣኮ መስቀል ኃይልነ መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይሁድ ንነሰ አመን ወለአመነ ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር እለ ለመዱ ስብሐት መድኃኔ ዓለም ተወከፍ እንተ አቅረብኩ ንሲተ ዘሰተይከ በእንቲአ ከርቤ ወሐሞተ በሞተ ሲአከ ከመ ትሞት ሰላም ለዝርተ ርእስከ ለተወክፎ ስቃይ ዘአጽነነ ወለርእስከ ሰላም ከመ ይቤዙኪያነ መድኃኔ ዓለም ክርስቶስ በጊዜ ኮንከ ሕፃነ ፈራ ወደንገጸ በከየ ወሐዘነ ከይሲ ዘአሳታ ለሔዋን ሰላም ለገጽከ ዘይቀትል በድንጋጼ ዘምስለ ቀራንብት ክልኤ እልወ ወአማጼ መድኃኔ ዓለም ዘኮንከ ባሕራት ያትገሳጼ አድነኒ በኪዳንከ እምእቶነ እሳት ወእጢት እስመ ልሳኑ በሊ ወሱለማሴ ሰላም ለአዕይንትከ ወለእዝንከ ሰማይ እንዘ ላዕለ ችሩብ ትነብር ወከርሰ ቀላያት ዘትሬ መድኃኔ ዓለም ክርስቶስ ነፍሰ ዚአያቴ አኮኑ እግዚአብሔር መዋሪ ዘታበቅ ኩልሳይረ ባሕረታዊ ሰላም ለመላትከ ለተወክፎ ስቃይ ዘአጽነና
ወለአይናቢከ ሰላም ዘያሰብየስዓ ህሊና መድኃኔ ዓለም ዘቆምከ በአውደ ቀያፋ ወሐና ቤዝወኒ በመስቀልከ በከመ ሰማይኩ ዜና ምንተ ይበቋከ ዘዚአየ ሰላም ለከ ናፍሪከ ወለአፉ ከዘጥመ ከመ ወይን ከራሚ ምረረ ሐሞት ፍጹመ መድኃኔ ዓለም ክርስቶስ እንተ ትገብር መድመድመ ተማኅፀንኩ በኪዳንከ ኢታስምዓኒ መርገም አመ በዳሪት ዕለት ትመጽእ ዳግመ ሰላም ለቃልከ በዲበ መስቀል ዘከላ ወለእስትንፋስከ ቶም ጊዜ ሰቀሉ ከአሚሃ መድኃኔ ዓለም ምስለ ኃጢአቴ ብዙኃት ኢታማስና ለነፍሴ ጸናከ ጸኒሃ እምድኅረ በላዕኮ ሥጋከ ንጹሕ ሰላም ለጉሬከ ክቡር ወልዑል ወለክሳድከ አይሁድ ዘሳብዎ በሀብ መድኃኔ ዓለም ክርስቶስ በቀራንዮ ስቁል በለኔ ማርቆስ በእንተ ማርያም ድንግል እስመ አልቦን በሌከ ሰላም ለመታክፍቲከ ለጾራ መስቀል ወለዘባንከ ክቡር በዘባነ ኪሩብ ዘተለለ መድኃኔ ዓለም ክርስቶስ ዘይተአምር በቀለ ተማኅፀንኩ በጻድቃኒከ እስመ ወሀብኮሙ ቃለ ዘጸውዐ ስመክሙ ምርቢለ ሰላም ለእንግዳእከ አጻውንተ መስቀል ዘሃቀፈ ወለሕፅንከ ሰላም ከመ ይቤዙ አእላፍ መድኃኔ ዓለም ሀበኒ ለዝብነ ምዕራፍ አጽራረ ነፍሴ ዘይሳረሩኒ ዘልፈ በባሕራት ይኩኑ መንጸፈ ሰላም ለአእዳዊከ በዊሒ ዘደም ጥሙቅ ወለመዝራይ ዘይቀትል ጋኔነ ቀትር ወድድቅ መድኃኔ ዓለም ክርስቶስ ፈጻሜ ስምረት ወፃ ጊዜ ተኰልኰለ ደመ ገቦት ከመብረቅ ዜና ከተሰማ ባሕረ ወስር ሰላም ለኵርናዕከ ወለእመትከ መዓድም አመዲበ መስቀል ተሰፋ መንገለ ይምን ወፅግ እስእለከ ክርስቶስ መድኃኔ ዓለም ከመ ታብአኒ መንገለ ገነት ኤዶም አባልቦ ደዌ ወአልቦ ሕማም ሰላም ለእረህክ ዘተወክፈ ስቃያ ወለአጻብዕከ አስር ዓለማተ ኩሉ ኬንያ ሌዋን እምኔ ከመታስስ ርጪቃያ አንተኖ ክርስቶስ ነፍሰ ኃጥኣን ምስካያ ዋንተኖ መድኃኔ ዓለም ለዓለም ፀሐያ አንተኑ ክርስቶስ ለነፍሰ ኃጥኣን ምስካያ ወአንተኑ መድኃኔ
ዓለም ለዓለም ሃያ አንተኑ ክርስቶስ ለነፍሰ አንተኑ መድኃኔ ዓለም ለዓለም ሃያ አንተኑ ክርስቶስ ለነፍሰ ምስጋያ አንተኑ ክርስቶስ ለነፍሰ ምስጋያ አንተኑ መድኃኔ ዓለም
ጸሃያ
ክርስቶስ ለነ አንተኑ አንተኑ ዓለም ለዓለም ሰላም ዘተ ወክፈ ስቃያ ወለአጻ አብኢከ ዓለማተ ኩሎ ከመ ታሰስሪ ጌጋያ አንተኑ ክርስቶስ ለነ
ዓለም ለዓለም ፀሐያ ሰላም ለእራህከ ወለአጻብዒከ ዓለማተ ኩሎ ከመ ታስተስሪ ኤጄጋያ አንተ ክርስቶስ ለነፍስሃ ጥአን ምስካያ አንተኑ መድኃኔ ዓለም ለዓለም
ነፍስ ወታጸምም ጉሎ ፍትወታተ ዘሥጋ ትሜህሮሙ ለወራዞት ጽሙና እስመ ሙሴኒ ጾመ በደብረ ሲና ወስለ ነፍስ ወታጸ ዘሥጋ ጽሞና እስመ ሙሴኒ ጾመ በደብረ ሲና
ራጾ እሞና እስመ ሴጧ ጾም ትፌውስ ቁስለ ነፍስ ወታጸምም ኩሎ ስጋ ፍትወታ ጾም ትፌውስ ቁስለ ነፍስ ወታጸምም ኩሎ ዘስጋ ፍትወታ ትሜህሮ ጽሙና ጽሙና ለወራዙት ጽሙና ጽሙና ለወራዙ ቁስለ ኩሎ ዘስጋ ፍትወታ ጾም ትፌውስ ቁስለ
ታጸ ምንጐሎ ዘሥጋ ፍትወታ ትሜህሮ ሞጽእሙና ናለ ወራዙ ትሜህሮ ሞጽእሙና ጥሙና አለ ወራዙ ቆስለ ነፍስ ስጋ ፍትወታ ወዝለ ነፍስ ታጸ ምንጐሎ ስጋ ፍትወታ ትሜህሮ ሙና
ናለ ወራዙ ትሜ ሞጽ ሙና ጽሞ ናለ ወራዙ እጾ ትፌውስ ቆዝለ ነፍስ ወሎ ስጋ ፍትወታ ትፌውስ ቆዝለ ነፍስ ወታተ መንጐሎ ስጋ ፍትወታ ትሜህሮ ሞጸ ሙና ናለ ወራዞ ትሜህሮ ሞጸ ሙና ናለ ወራዞ
ስጋ ስትወጣ quello ስጋ ፍትወታ ትፌውስ ጾም ቁስለ ነፍስ ትፌውስ ጾም ቁስለ ነፍስ ትፌውስ ጾም ቁስለ ነፍስ ትፌውስ ጾም ቁስለ ነፍስ ትፌውስ ትፌውስ ቁስለ ነፍስ ትፌውስ ትፌውስ ጾም ቁስለ ነፍስ ትፌውስ ጾም ቁስለ ነፍስ ትፌውስ ትፌውስ ጾም ቁስለ ነፍስ ትፌውስ ትፌውስ ጾም ቁስለ ነፍስ ትፌውስ ጾም ቁስለ ነፍስ ትፌውስ ጾም ቁስለ ነፍስ ትፌውስ ጾም ቁስለ ነፍስ ትፌውስ ጾም ቁስለ ነፍስ
ትፈውስ ጾም ቁስለ ነፍስ ቁስለ ሥጋ ቁስለ ነፍስ ጾም ትፈውስ ቁስለ ነፍስ ቁስለ ነፍስ ጾም ትፈውስ ቁስለ ነፍስ ቁስለ ነፍስ ጾም ትፈውስ ቁስለ ነፍስ ቁስለ ነፍስ ጾም ትፈውስ تفيوس صوم كل نفس تفيوس صوم كل نفس تفيوس صوم كل نفس تفيوس صوم كل نفس وسل نفس كل نفس صوم تفيوس كل نفس كل نفس صوم تفيوس كل نفس صوم تفيوس كل نفس كل نفس صوم تفيوس كل نفس كل نفس صوم تفيوس كل نفس صوم تفيوس أنت ክርስቶስ ለነፍስሃ መግቢያ ሰላም ላስፋርድ ከቅዱሳት ዘበላይ ሊሆን ተጽፉ ትእዛዛት ኦሪት ቃላት መድኃኔዓለም ክርስቶስ ታየኒ ለመንፈፎ ይባረ ነፍስየ በከመ ይቤ ዳዊት እንዘ ስለከ አምላክየ በኩሉ ሰላም ለገብከ እለ እንተ ያሴስል ትካዜ ወለከርስከ ዘኮነ ውዝናነ ዓለም ናዛሬ መድኃኔዓለም ክርስቶስ ምሉአ ምሕረት ከመ ተከዜ ቃለ ምሕረትከ ታሰምዓኒ ማእዜ እብለከ አምላክየ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢይ ወመንፈሳዊ መድኃኔዓለም ክርስቶስ ሕፃን ወአረጋዊ እፎቀ ሰፉከ ለነፍሳጥአን ኖላዊ በአውደ ጲላጦስ መስፍን ከመገብ
ከሰፉከ ለነፍስሃ ኖላዊ በአውደ ጲላጦስ መስፍን ከመ አላዊ
ጋዊ ክርስቶስ ሕፃን ወያር ጋዌ
በአውደ ዘበንቲአነ ለሰብእ ወበንተ መድኃኒትነ ወረደ እምሰማያት ተሰብአ ወተሰገወ መንፈስ ቅዱስ ወእማርያም እምቅድስት ድንግል ኮነ ብእሴ ወተሰቅለ በእንቲአነ በመዋዕለ ጲላጦስ ጴንጤናዊ
ላዊ ጲላጦስ መስፍን ከመ ገብራ አላዊ ሰላም እብለክልያቲከ ክልኤቱ መንገለ ለፍየ ወለፍየ ከመ ወርሃ ገሃድ እግዚአብሔር አሃዱ ወእግዚአብሔር ሰለስቱ እስመ አንተ ክርስቶስ ተነሣ ኃጥኣን ሕይወቱ እግዚኦ እግዚኦ ይንጥፋ መከንቱ ሰላም ለህሊና ከጸዳለ ምስራቅ ወምዕራብ አዲ እምሰሜን ወእስከ ደቡብ መድኃኔ ዓለም ክርስቶስ ዘትነብር ላዕለ ኪሩብ ዘወረድ ገለለም መንገለ ሰማይ ርኢብ ከመ ትፈጽም ኩሎ ፈቃዶ ፈቃዶ ሰላም ለማሁትከ ወለነዋያ ውስጥከ ቅዱስ ለሀፀበሲ ቅዳሴ ሥጋ ወነፍስ መድኃኔ ዓለም አድነን ተስፋነ ዓለም ወባይ እስመ ኄር አልቦ እንበሌ ከክርስቶስ በሰማይ በምድር በባሕር ሰላም ለእንብርትከ ግብረ መንፈስ ቅዱስ ዛተቦ በመልዕልተ ቅዱስ ጸልቦ መድኃኔ ዓለም ክርስቶስ አድነን ተመንደቦ አማኒ ቤዛቡከ አመ ይገብር ከብካቦ እስመ እንበሌከ ባዕድ ዘአመራርቦ ሰላም ለሐቁየክ ኃይለ አርያም ዘቀነት ወላቅያጽከ ሰላም ጊዜ ታወፅእ ነፍሳተ እግዚአብሔር አኒ መድኃኔ ዓለም አንተ ጊዜ ውረት የምራን ፍኖተ እስመ ፍኖተ ጽድቅ ለግሙራ ኢያምር ምንተ ሰላም ለአብራኪ ከደመ ቅንዋት ለለብሱ ዘምስለ አይጋር ክሌቱ ውስተ ብሔረ ሞት አመ ፈለሱ መድኃኔ ዓለም ክርስቶስ ቃለ ዚአከ ኢየሱስ ና እግዚእየ ከመ የታንሶስ እስመ አንተ አምላከ ኩሉ ለዓለም ሞገሱ ሰላም ለሰኮናከ ፈጻሜ ፍቅር ወሰላም ዘወረድ ከታሕተ ለቤቱ ኩሉ ዓለም መድኃኔ ዓለም ክርስቶስ ኃይለ አርያም እፎ አዙከ ጻማ ወሕማም በፀዊረ መስቀል ክቡር ገብር ድኩም እፎ አዙከ ጻማ ወሕማም በፀዊረ መስቀል ክቡር ከመ ገርድ
ጻማ ከመ ገብር ቁም እፎ ቀሰም አዞከ ጣማ ወይ ማመ በፀዊረ አዝከ ጻማ ጻማ ወህ
ሕማሙ ዘኮኖ ረባሃ ለብዙኃን
ንፍስሃ በብሩህ ገጽ ቅድመ እግዚአብሔር በጽሐ ቅድመ ጻማ ወህማም በፀዊረ መስቀል ክቡድ ከመንገርድ ሰላም ለመከየድከ በቅስራተ ኃጢን ልኩ
እንበላ በሳ ወጌጋይ ገባሬ መላእክት ወሰብ ማረን ሊተ እግዚአብሔር እግዚ ጊዜ ምጽአትከ በለተ ፍዳ ጽኑ እስማሮ በግድሜከ ከማያት ሰላም ላጻቢክ እለ ጻመ ወወሃፉ ወአጽፋረ እግር ከሰላም በፍናይባን ዘይታቅፉ መድኃኔ ዓለም ክርስቶስ ዘይትረከብ ምዕራፉ ለዳዊት ፍቁርከ በከመ ይቤ መጽሐፉ ዘዛመ ወበዓለም ይሃዩ ለዝሉፉ ሰላም ለቆም ከዛቀም ወባው ተጋቢኦሙ ደርገ በቀራንዮ አይሁድ መድኃኔ ዓለም ክርስቶስ ይታፈኒ ለባይድ ዘስእለከ አነ በልሳነ ሥጋ ክቡድ እስማኖ ዘከማከ በቋይ ዘመን ሰላም ለመልክክ ዘተጠምቀ በደሙ ለጻድቃን አኮ ለቤዛ ኃጥአን መድኃኔ ዓለም ሀቤከ እገይስ ለለግ የሰሙ እስመ ሰማይ ጎሪሩከ በከመ ትቤ ቀዲሙ በላይ ለመስቀል አባ ስረይሎሙ ሰላም ለጻተ ነፍስከ አመዲ በመስቀል ቆመ ወለበነ ስጋ ከጡም እንተ ያጢሁመ መድኃኔ ዓለም ክርስቶስ ከመትቤዙ ዓለመ አሚሃ እግየ ጻይጠል ወወርኒ ተመሰለ ደመ ሰላም ለግንዘተ ሥጋክ ዘመዓዛሁ ጽጌረዳ ወለመቃብር ከዘኮነ ለኢየሩሳሌም መድኃኔ ዓለም ክርስቶስ በቅናተ ሰይጣን ዘይሁዳ ሞት ወተቀበርከ በመቃብረ ኃጢእ እንግዳ ኃጥእ ተከብሩ ለሔዋን ውሉዳ ሰላም ለትንሣኤከ ትንሣኤ ጻድቃን ዘከሰተ አቀብተ መቃብር አይላፍ እንበለ ይስሙ ግብተ መድኃኔ ዓለም ክርስቶስ አሰልከ ጽልመተ ትቤሎ ላዳይከ አርህውሃት ሰላም ለትንሣኤከ ከመ ዘንቃህ እምንዋም መንከራቲሁ ዘኮኑ እንበለ መስፈት መድኃኔ ዓለም ክርስቶስ ለደቂቀ ብእሲ አዳም አድነኒ እግዚእየ እምደ ጸላኢ ርጉም ዘስእለከ አነ ገብርከ ድኩም ሰላም ለዕርገትከ በዘባነ መብረቅ ወነጎድጓድ ከመ ትፌኑ መንፈሰከ በአምሳለ ነፋስ መድኃኔ ዓለም ክርስቶስ ዘመንግሥትከ ዋህድ ይቤሉ ከለለቱ ሰማያውያን ነገድ መንግሥቱ ዘለዓለም ወምኩናኑኒ ለትውልድ ሰላም ለዕርገትከ ዘፈጸመ ቃሎ ወለምጽአትከ ከዋላ እንተ ያስተጋብእ ኩሎ እምኀበ አቡከ ክርስቶስ ዘበረሳሎ አውረድ ከመንፈስ ቅዱስ በአምሳለ ነፋስ ፋብሎ ሶቃጢአት የያዊ ወያሬ አይሎ አልቦ እምሰብ ዘከማ ያባሴ አልቦ ዘከማ እምሰብ
አልቦ እምሰብ ዘከማይ አበሳ ኃጢአት ገባር ዋልቦ ዘከማ ከእግዚአብሔር መሐሪ መድኃኔ ዓለም ክርስቶስ ዓለማት ሁሉ ፈጣሪ በደመ ከቦ ከኃጢአት ያስተስሪ አመለኮንኖ ዓለም ትመጽዳሪ አቄር ወትረ ስብሐታቲከ በሕማም ወበጻዕር ወበብካይ ወበጋር መድኃኔ ዓለም ክርስቶስ እግዚአ ሰማያት ወምድር አሰዳሎ ሴሳዬ በገዳም ወደብር እንዘስለከ በልሳን ገብርከ እሱር አጽማኒ በእዝንክ ወተወከፈን በእዴከ ነገረ ሰቀቃ ውጽፍ ለከ መድኃኔ ዓለም ክርስቶስ በአውደ ጲላጦስ ዘቆምከ በእንቲአነ ከመ ሰብአ ዓለም ቆምከ በእንቲአነ ዘአምላክ ተረክ ዘገቦከ ኦ ሊቀ ካህናት ከመሰራቂ ወፈያት ወልደ ራሔል ወልያ አሰሩ ከበድህሬ መድኃኔ ዓለም ክርስቶስ ዘተውህብከ ለሞት በእንቲአነ ረገጾከ በኩናት ለንጹሕ ሥጋከ ከደኖ መሬት ኦ ክርስቶስ ዛቀሙ ከቅድመ ገጽ ጥቡአነ ልባራን በለጸጽ እግዚአብሔር ዘሲና ወእግዚአብሔር ዘግብጽ በእንቲአነ ሰቀሎከ ዲበ ዕፅ ወደዩ ውስተ ዝኖት ተማይፀንኮ በጻተ ነፍስከ በዚህ ጊዜ ተሳቱ እሳት አማሰዮ ከቢሃዘ ምስልሃሙ እግዚአ ኃያላን ክርስቶስ ወእግዚአ ኩሉ ፍጥረት አለቅለቀት ምድር ወተከሱ መቃብራት እስከ መላከ ሲኦል በረሃ ወደንገጸ ተዘከረነ እግዚኦ በመስቀል ከመድህን በከመ ተዘከርኮ ለፊያታዊ ዜማን መድኃኔ ዓለም ሞላዊ ቀበኒ በከመታይ ለብሲ ወለብሲ ናዝዘኒ እግዚኦ በውዳሴ ከወይን አጸሩከ ሕማመ ዚአነ ዮም በተቀኖኖ እድ ወእግ በቀራንዮ ገዳም ወልደ ባሕርዩ ለአብ መድኃኔ ዓለም አድነኒ እግዚኦ በእንቲአከ ሕማመ ሥጋ ጽኑ ወሞት ዳግም ምንተ ይዜኑ ዜና ሞትከ ዘነጸረ በዓይኑ ወዘሰማ በእዝኑ መድኃኔ ዓለም ክርስቶስ ዘይነብር ልሳኑ ባርኮ ወቀድሶ በመልከ ጼዴቅ ካህኑ ወበላዕሌሁ መንፈሰ ከፈኑ ዘጸውዐ ስምክ ወዘገብረ ተስካረከ በዕለተ ፍዳ ይኩን ዘበ መድኃኔ ዓለም ክርስቶስ ዘእምቅድመ ዓለም ነበርከ አክብርቲከ ዘተሞቅሁ ተሞቂሃ ከፈታይ ወበሞትከ ሙታን አንሳይከ ለዕጡዐ ምግባር ገብርከ ዘርቱ
ሃይማኖቱ ምስለ ቅዱሳን ይኩን ማይደረ ቤቱ መድኃኔ ዓለም ክርስቶስ አድነን ሞተ ከንቱ ኩሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ በኩሉ ወዱ ስብሐት ለከ ኢየሱስ ለሩቃነ ስብሐት ለከ ኢየሱስ ቅዳሴ ሥጋውነ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ጎይታናን አምላኽናን መድሓናን ኢየሱስ ክርስቶስ ጸለናዮ ጸሎት ዝቆምናዮ ማህሌት ዘመርናዮ መዝሙር አምላኽና ኩሉ ብቅድሜኻ ቅቡል ግበረልና ሰብነ ነዊየ ጸመም ከንተቐበልካሎም ንዓና ድማ ተቐበለልና እዚ ዕለት እዚ ድማ ስለናልካ መስቀል ዝወዓልካሉ በጃና ዕዳና ዝኸፈልካሉ ዕለት እሞ ንዑና ዘከርና ቤትካ ተረኺብና ኣለና እማ ኣምላኽና ምስ እትመጽእ መንግሥትኻ ድማ ተዘከረና ከምቲ ነንቲ ብየማንካ ተሰቕለ ሽፍታት ዘከርካዮ ንዓና ድማ ተዘከረና ነፍሰ ገብርከ ገብረ ትንሣኤ ናይ ነፍሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣቐምጠልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ምጻእ ኣብ ሰማይ ከምኡ ድማ ምድሪ ይኹን እትአመን ከመ እርአይ ሰናይቶ ለእግዚአብሔር በብሔረ ሕያዋን ወተሰፈዎ ለእግዚአብሔር ተአገስ ወአጽንዕ ልበከ እትአመን ከመ እርአይ ሰናይቶ ለእግዚአብሔር በብሔረ ሕያዋን ወተሰፈዎ ለእግዚአብሔር ተአገስ ወአጽንዕ ልበከ እትአመን ከመ እርአይ ናይቶ ለእግዚአብሔር በብሔረ ሕያዋን ወተሰፈዎ ተአገስ ወአጽንዕ ልበከ ከመ እርአይ
ናይቶ ለእግዚአብሔር በብሔረ ያዋን ወተሰፈዎ ተአገስ ወአጽን ልበከ እዛመን ከመ ላይሰናይቶ ለእግዚአብሔር በብሔረ ሕያዋን ወተሰፈዎ ለእግዚአብሔር ተአገስ ወአጽን ልበከ ለእግዚአብሔር በብሔረ ሕያዋን ወተሰወ ለእግዚአብሔር ተአገስ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ሰማይ ዘዜነወ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ግዜ ይምሓረና ኩሉ ግዜ ቅረ ባህላ ኣምላኽ ይቕረ ይበለልና ብመስቀሉ ዝተወጀወና ጎይታ ሕጂ እውን መስቀሉ የልዕል እሞ ኣብ መንጎና ዘሎ ኩሉ ክፉእ ነገር ከርሕቐልና ኩናትን ህውከትን ከርሕቐልና ሰላም ከውርደልና ሕጂ እውን መተሓረቂ ጎይታ ንስኻ ጥራይ ኢኻ እሞ ክትዕረቐና ንልምነካ ኣለና ዝሓመሙ ፈውሰልና ዝደኸሙ በርትዓልና ተኣስሩ ፍትሓልና ፈሒሎም ዘለዋ ክበልና ዝጨከኑ ልቦም ኣራህራሃዮ እግዚኣብሔር ኣምላኽና ፀቢብና ማእሰርቲ ንዘለዉ ድማ ናብ ረሃባ ከተውፆም ንልምነካ ኣለና ቃል ቅዱስ ወንጌልካ ሰሚዕና ንምግባር ድማ ኣብቅዓና ኣብ ሰማያት ነብር ኣቦና ንበል ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ ዘለና ነብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ካይሞ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕና ክድንግል ኢኺ ምስጋኹን ድንግል ኢኻ ድ እግዚኣብሔር ጎይታ ሰራዊት ሰላም ለከለኹ ስኻ ንስብርኽቲ ኢኺ ፍረ ማህፀንኩም ብሩኽ እዩ ኦም ዝተፀጋ እግዚኣብሔር ምሳኺ እዩ ስለ ስበልካ ሓጢኣትና ንኻድገልና ነፍትወ ኢየሱስ ክርስቶስ ምንታና መህድለመንልና ኣሜን ወንጌል መንግስቱን ጽድቁን ተበስር ዘወፍየኒ ኣውፍየካ ኣለኹ መንግስተ ሰማያት ቀሪባ እሞ እመኑን ተነስሑ እዚ ቃል እዚ ኣብ ልጆች ርዮስ ጎይታ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገል ቃል ባርኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ሉቃስ ምዕራፍ 22 ካብ ቁጥሪ 31 ክሳብ 38 ስምዖን ስምዖን እንሆ ሰይጣን ከም ስርናይ ከሓሕየኩም ተመነየ ኣነ ግና እምነትካ ከይትጠፍእ ምእንታኻ ለመንኩ ንስኻ ድማ ምስ ተመለስካ ንኣሕዋትካ ጸናንዓዮም ንሱ ግና ጎይታይ ኣነስ ንማእሰርቲ ኮነ ወይ ንሞት ምሳኻ ንምኻት ተዳልየ ኣለኹ በሎ ንሱ ከዓ ጴጥሮስ ከም ዘይትፈልጠኒ ኢልካ 3 ሳዕ ክሳዕ ትኽሕደኒ ሎሚ ደርሆ ከም ዘይንቁ ብለካ ኣለኹ በሎ ድሓር ከዓ እቲ ብዘይ ማህፉዳን ብዘይ ስንቅን ብዘይ ሳእኒ ምስ ለኣክኹም ገለዶ ጐዲልኩም በሎም ንሳቶም ከዓ ሓንቲ እኳ በሎም ንሳቶም ከዓ ሓንቲ እኳ በሉ በሎም ሕጂ ግና ማህፉዳ ዘለዎ ይማላእ ከምኡውን ስንቂ እቲ ዘይብሉ ከዓ ክዳኑ ሸይጡ ሰይፊ ሻየጥ ማለት እቲ ምስ ዓመፅቲ ተቆፅረ ዝብል ጽሑፍ ኣባይ ክፍጸም ብግዲ እዩ እብለኩም ኣለኹ እወ እቲ ብዛዕባይ ቅድም እተባህለ ይፍጸም ኣሎ ንሳቶም ከዓ ጎይታይ እንሆ ኣብዚ 2 ሰይፊ ኣሎ በሉ ንሱ እውን ይኣክል በሎም ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል አምላክ ቃል ዋህድ ላቡ አሰራየ ገሃደ በስጋ ሰብ ቅድስት ድንግል ወለ አምላክ ከመ ይቤዙ ውሉደ ሰብእ እንዘ እግዚአብሔር ውእቶ ተባኮነ ወተሰቅለ ከመ ያድነነ አምላክ
ላሁ ገሃድ በትካሰብም ቅድስት ድንግል ወለ አምላክ ከመ ይቤዙ ውሉደ ሰብእ እግዚአብሔር ውእቱ ሰብአ ኮነ ወተሰቅለ ያድኅነነ። ሃሌሉያ ሃሌሉያ ደመረ ሥጋነ ደመረ ሥጋነ ምስለ መለኮቱ ምስለ መለኮቱ ወለብሰ ሥጋ ምድራዊተ ወለብሰ ሥጋ ምድራዊተ ሰበኩ ነቢያት ዘሰበኩ ነቢያት ተሰቅለ ወልድ ዲበ ዕፀ መስቀል ተሰቅለ ወልድ ዲበ ዕፀ መስቀል ከመ ይቤዞ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ሌሉያ ሥጋነ ለመለኮቱ ወለብሰ ሥጋ ምድራዊተ ዘሰበኩ ነቢያት ተሰቅለ ወልድ በዕፀ መስቀል ከመ ይቤዞ ነፍሳቲሆሙ ለጻድቃን ዘሰበኩ ነቢያት ዘሰበኩ
ሰላማት ተሰቅለ ወልድ ዲበ ዕፀ መስቀል ተሰቅለ ወልድ ዲበ ዕፀ መስቀል ቤዙ ከመ ዘሰበኩ ነብያም ተሰቅለ ወልድ ዲበ ዕፀ መስቀል ከመ ሳቲሆ ዘሰበኩ ነቢያ አት ተሰቅለ ወልድ ዲበ ዕፀ መስቀል
كما يبيزو نفساتي هو مولات عالكان نفساتي هو كما نزعتي لا كما يبيض كما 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 يبيض نفساتي هو كما يبيض نفساتي
ነፍሳቲሆሙ ለጻድቃን
ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ዘሰበኩ ነቢያት ተጸለወልድ ዲበ መስቀል ከመ ይቤዞ ነፍሳቲሆሙ ለጻድቃን ደመረ ሥጋነ ምስለ መለኮቱ ወነፍሰ ሥጋ ምድራዊተ ዘሰበኩ ነቢያት ተሰቅለ ለወልድ ዲበ ዕፀ መስቀል ከመ ይቤዞ ነፍሳቲሆሙ ለጻድቃን አምላክከ ዋሕድ ለአቡሆ አሰአየ ገሃደ በትእዛዘ ቅድስት ድንግል ወልደ አምላክ ከመ ይቤዞ ወዶደ እንዘ እግዚአብሔር ውእቱ ስብሐ ኮነ ወተሰቅለ ከመ ያድኅነነ ሃሌሉያ ይእቲ ማርያም እምነ ወእሞ ለእግዚእነ ሰአሊ በእንቲአነ ደመና ብሩህ ዘከለላ
መላክ በሰላም ተናገራ ይቤላ ተፈስሒ ብፅዕት ቡርክት አንቲ እማንስት ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ ሳይል ወምረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአማቲከ ምስለ ገብሩ ገብረ ትንሣኤ ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ ለማርያም ከድንግል ለዛለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዜም ተተንክቤራኖ ለዘበመስተ ዛለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ተንዛ መዛና መዛለ ዘለታ ገዛ ዘትማት ወነበረ ወናቦ ዳግሜ መስበስባት ይልከነ
መንፈስ ቅዱስ ሚዜኒ ወዘልፈኒ ለዓለመ ዓለም አሜን ወአሜን። ቅዱስ ስሉስ እግዚአብሔር ሕያው ሳለም ስብሐት ለእግዚአብሔር ኦ ጎይታናኻ ኩሉን ዝፈጠርካ ዘይትረአ አምላክ ብኩልንትናና ነምልኸካ ኣለና። ኦ ንኽጡብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። በዓሉ ዝመረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ምጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕጥኻ ኢኻ ንስኻ ብዘይቋር ምስጋናን ባዕሩ ሰራዊት መላእኽትን ትምስገን ኢኻ። ብዘይተፈጠርካ ህዋ ዝፈጠርካ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍን ብርሃናት ተስፋኻና ንኣኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ ንሕና ባረትካ ንጹህ ምስጋና ንውፈላና ህዝቢ ከዓ ንዓኻ የመስግኑ ኣለዉ። ኣምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነብዚ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ወሃብ ዘህብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሓን ትቕበል ወልዲ ዋሕድ ንኣኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ ጻጽን ቁንቁንን ዘየበላሽው ሃብቲ ዘለዎ ነቶም ብንጹህ ልቢ ዝኣምንኻ ትብል መላእኽቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ። ነታ ባና ዝነበረ መዝገብ ጽልመት ታሪሕካ ብፍቓድ ኣቦኻ ብርሃካልና ካብ መዓሙቕ ጸልማት ናብ ብርሃን ኣውፃእካና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእካና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዕኻ ነመስግንን ብርሃን ሃበና ህዝቡ ንዓኻ ይውድስ ኣለዉ። ኩሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለዓለም መንግሥትኻ ምስጋና እዚ ንሳልሳይ ግዜ ከኣፍና ነቕርብ ኣለና። ኩሉ ፍጥረት ድማ ብምርኣድን መንፈስ ፍርሃትን የመስግነካ ኣሎ። ኩሎም ሰርሖ ኩሎም ነፍሳት ጻድቃን ባኻ ጸኒዖም ዝነብሩ መናፍስ ዘምጽኡ ማሕሰብ ኣባላት ካባና ዘዳኻ ካብ ጥፋት ወደ ብሂወት ዝኾንካና ንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸገም መጎይ ዝኾንካና ንስኻኻ ነቶም ባህሪ ጭንቁ ተድሕን ነቶም ምድረ በዳ ዘለኻ ጸጋኻ ትሕዊ ነቶም ኣብ ጽኑ ማእሰር ዘለኻ ምሳቶም ትነብር ካብ ማእሰርቲ መዝፈታሕኻና ንመሳኺን ንዝበኽዩን ዝናዞም ነቶም ጻምኡ ድማ ብመስቀል ዝብጀው ነቶም ተወከልና ኩሉ መዓት ካባና ዝመልስ እንተርቅን ንስኻ ኢኻ ጎይታ ነቢያትን ሃዋርያትን ብሕቡር ንዘመስግንኻ ንዓኻ ንውድስን ነመስግነካና ኣሎና። ኣብ ማህደር ህይወት ምእንቲ ኸነዕርብ በኣኻ ኣሚና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ። ንኩሉና ኣይሽትና ዓበይትን መማሓደሩ ንህዝቢ ንጓሳ ንመጓስ ይኹን ብምሕረትካ ሓሉ ኦ ጎይታናን ኣምላኽና ብሩኽ መንግስትናትካ እሞ ካብ ቅድሚ ዓለም ምስጋናና ኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለዶን ዘይውዳእን ዘለዓለም ዓለም ዘያ
አልቅ ለዓለም ዓለም ጸጋ ዘእግዚአብሔር ያሉ ምስለ ኩልክሙ ምስለ መንፈስህ ለአምላክ ፍቶ ሎ ህልና ልብከ በሃበ እግዚአብሔር አቡነ ዘበሰማያት ዘበሰማያት አቡነ ዘበሰማያት እግዚአብሔር አብ ወአብ ብርሃን ይሁን ኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመረ ዘይሓልፍ ሓጎስ ዝህብ ካብ መዕንቀፍ ፀልማት ዘውፃእኻና ዘይርከብ ብርሃን ከዓ ፀጋኻና ነቶም ባእኻ ንኣምን ካብ ማእሰርቲ ፈቲኻ ብእምነት ከለልካና ኩሉ ሰዓት ካብ ባሮት ዘይረቕሙ ሰዓቶም ዝነብር ነታ ብምፍራህ ብምርዓድን ትልሙነ ነብዚ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪዱ ፍቓዱ ይበና ብዘይ ምጥርጣር ክንፅዋዕ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያዊት እዩ ናይቶም ሓጅርዎም ዝነብር ሊቃነ መላእኽቲ ምስጋና መሃልየ ሰማዕ እዩ ወጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ በእምነት ዘይቋርፅ ቃል ሃበና ጎይታ ንሕና ባሮትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳትካን ንስቡራት ምርኩስ መውራት ብርሃን ንሓንካሳት እግርን ለምፀማት መንፂ ብሕማም ተታሕዚ መሕወይ ንፀማማት ወስኾንካዮም ንሞት ዘለፎን ፀልማት ካሰቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ ኩሉ ሰዓብ ልሉ ቅዱሳኑ ዘብርፅ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ቅርፂ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ተላኸ ዘህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስነት ዘበሰርካና ንስኻ መስጉን ኢኻ ስምካ እውን መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ኦ
ጎይታ ነቲ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ቦኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ጎይታ እዞም ዝልምንኻ ስምዓዮም ጎይታ እዞም ንልምንካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ድዓወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ዘለኣለማዊ ንጉስ ስማዕ ንመበለታት ጸናንዕ ንዘኽተማትካ ተቐበል ብሓጢኣት ዝረኸስ ምሕረትካ ንጽህና ዓያሾ ኣለብም ንጡፋት መለስ ኣብ ቤት ማእሰርን ዘለውና ድሕነ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዑ ኽነና ወለኩልና ኮን ጸወነስ መለከ እግዚኦ አምላክነ መንግስት በሮ አሜን። ጋሁ ለእግዚአብሔር ያሉ ምስለከሙ ምስለ ለአምላክነ ጽናን ዘይትልወጥና ኻና መሰረት ጠባትን ዓቃባ ኣልባብናን ዓይልብናና ዘብራኻልና ጸልማት ሕና ርሕቃብናትካ ኣእምሮ ዝኸለልካና ንስኻኻ ነትን ጥፋት ወፈይ ናይ ጽፈ መስቀል ወድኻ ድሓንካዮ ብዘይቀፍ ካሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈ ደለኻዮ ብሞት ወድኻ እንተበጀኻዮ ጎይታ ምእንቲ ዝንሕና ባሮትካ ነመስግነካ ኣሎና እግዚኦ ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዛጋስቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቕድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ምምፃሕ ናትካ ጥበብን ናትካ ምብፃሕን ዝለኣኸካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወት ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቑርካን ጎይታና ኢየሱስ ክርስቶስ ስለዚ ጎይታ ንሕና ባሮትካ ንውድሰካ ኣለና ንወድሰከ እግዚኦ ወሃቢ ሕይወት ጎይታ ንዓኻ ቀማ ዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭንቕ መንፈስ ሸለ ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረጋ ሓጢኣት ተዋሒቶ ምሳኸይ መድሓኒ ንጥምያት ዝሓልን ግፋዓት ዝበቀለሎም ዓርቂ መናን ጻድቃን ዝምስክረሎም ንንጹሓን ማደሪኦም ብጽድቂ ንዝጽውዕዎ ሰማይ ንመበለት ከራን ዘኽተማት ዝኣልነት ኣምራ ምስጋና እምነትን ጓ መንፈስን ኣብ ጸጋን ሓይልን ክትከውን ተኽላይ ቤተ ክርስቲያን ቁን መርዓ ዝህብ ወጎይታ ከየረፍና ኩሉ ሰዓና ኻነ ወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ፍቕሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ዓለም በእንቲ ኣከ ተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም ዓለም አሜን። አሜን።
ይበሉ መላእክተ ሰማይ መችዳነ ቃሉ ስልስባ ቃሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና ማህሌትና ጸሎትና መዝሙርና ዕጣንና ኩሉ ዘቕረብና የአምላኽና ስኻ ትሪኦ ስኻ ትኸብረሉ ስኻ ትሕጐሰሉ ግበረልና እቲ ሕጂ ነርጎ መስዋዕቲ ድማ ኣምላኽና መስዋዕቲ ቀዳሞት ከም ዝሰመርካ ድማ ስመረልና ናይ ቀዳሞት ኣቦታትና ከም ተቐበልካ መስዋዕትና ድማ ተቐበለልና እዚ ዕለት እዚ ስለናልካ መስቀል ዝወዓልካሉ ዕዳና ዝኸፈልካሉ ዕለት እሞ ንዑና ዘከርና ኣብዛ ቅዱስ ቦታኻ ተረኺብና ኣለና እማ ኣምላኽና ምስ መንግስትኻ ምስ ትመፅእ ድማ ከምቲ መት ብየማንካ ተሰቅለ ሽፍታ ዘከርካዮ ንዓና ድማ ተዘከረና ንዓና ድማ ተዘከረና ንዓና ድማ ተዘከረና ንዑና ኣቦይ ብሮኻ ዝብል ድምፂ ክንሰምዕ እግዚኣብሔር ኣምላኽና ስኻ ሓግዘና ኣብቲ ዝበልካና መገዲ ክንመላለስ ሓይሊ ሃብካና ሃበና ከምኡውን ንሰብነ ነውየ ጸሞም ከም ተቐበልካሎም ንዓና ድማ እፀም ዘኣምላኽና ንዓና እምበር ንሰብነ ነውየ ኮንና ንጸመሎም ዘለና እሞ እስኻ ትሪኦ እስኻ ትቕበሎ ገርና ክንጸውም እሞ ከምቲ ንሳቶም ዝተመሓሩሉ ንሕና ድማ ብስጋ ብነፍሲ ክንመሓረሉ ሰላምን ህድኣትን ክንረኽበሉ እስኻ ደልዮ ጾም ግበረልና ከምቲ ነፍሰ ገብሩ ገብረ ትንሳኤ ገነት መንግስተ ሰማይ ዓድፈልና ከምቲ ናሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዕካ ትነብር ኣቦና ባድካ ኣብ ሰማይ ማድሪ በደልና ንዕሳና እንደገልና ክፉኣት ኩንና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢልማ እምየን ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕድና ከደንግሊት ብስጋኹን ድንግሊት ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናሁ እምይእዜሰ አልቦ ሐዘን ሃሌሉያ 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 ናሁ እምይእዜሰ አልቦ ሐዘን እስመ በልደቱ ገብረ ለነ ሰላም ናሁ እምይእዜሰ አልቦ ሐዘን ሃሌሉያ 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 ናሁ እምይእዜሰ አልቦ ሐዘን እስመ በልደቱ ገብረ ለነ ሰላም ተሳሃልከ እግዚኦ ተሳሃልከ ተሳሃልከ ምሕረከ
ምድረከ ናሁ እምይእዜሰ ናሁ እምይእዜሰ አልቦ ሐዘን አልቦ ሐዘን ተሳሃልከ እግዚኦ ምድረከ ናሁ እምይእዜሰ አልቦ ሐዘን ሃሌሉያ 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 ናሁ እምይእዜሰ አልቦ ሐዘን ገብረ ሰላም ተሳሃልከ አልቦ ሐዘን ሃሌሉያ ሃሌሉያ ናሁ እምይእዜሰ በልደቱ ሰላም አርየነ እግዚኦ ሃሌሉያ ሰላም ሰላም ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ኩሉ ዘብፅሕናዮ ኣምላኽና ንስኻ ተቐበለልና፣ ንስኻ እትሕጐሰሉ ክብርኻ ዝግለጸሉ ድማ ግበረልና። ሕጂ ድማ ነዕርጎ መስዋዕቲ ኣምላኽና ቅቡልን ስሙርን ግበረልና። ነብሰ ገብሩ ገብረ ትንሣኤ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣቐምጠልና። ኣብ ሓዘን ዘለው ህፃና ንዓልና ብሰማያት ትነብር ኣቦና
ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ዓውሳናን ደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም بعلنا خالد እግዚአብሔር ሳባን ሰብራት ያፍራር ሰውም ረኺዮም ተጸጋ እግዚአብሔር ምሳዩ ኦፍዚት ደስ ይበልክ ኃጢአትና ፍቅር ወደይ ኢየሱስ ክርስቶስ መንታና ምሕረት ለምለም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕሲሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለዓለም ናብኣ ምእንቲ ከይተኣቱ ኣብ ደጊኣ ክትዓፅወልካ እያ።
መርዓዊ ኣብ ዝመጾ ግዜ ሕፂቱን መርዓዊኣ ማዕጾኣ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስሬት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብ ርእሳ ከውሕዝያ ንቤተ ክርስቲያነይ ካንፃይ ናይ ሲኦል ኣፍ ደገታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበልካዮ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን ዝበልካዮ ንስኻ ኢኻ። ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ ብቓል ባሪኻውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣዴታተይን ሓተይን ኣፅኒኻ ሓልዎም ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅን ይኹኑ። ሓጥእን በደለኛም ዝኾንኩ ብቓል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተሪኽ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓልን ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይን ባርያኻ ሓጢኣተይ ይስረየለይ። ንኩሎም ሰቡትን ኣንስትን ባሮትካውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኢኻ። ኦ ጎይታ ዝተፈታሕና ናፃ ዝወፃና ንግበረና ንኩሉ ህዝብኻውን ሓጢኣተኛ ዝኾንኩ ንዓይን ባርያኻውን ፍትሓኒ። ኦ ጎይታ ነብሲ ባርያኻ ቅዱስ ኣቡነ እንጠኒዮስ ኣዕርፍ ምስ ቅዱሳንካ ፀንብሮ ንዓና ድማ ሓላዊ ከም ዘይብለና ባጊዕኻ ይንኸውን ኣብ መንበሩ ሕያዋይ ጓሳ እንበረልና። ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብ ቅድስት ቤተክርስቲያን ቆይሞም ዘለውን ንጹኻን ኩሎም ዘከር ብእምነት ክርስቶስ ኣጽናዕዮም። ነብሰ ገብርከ ገብረ ትንሣኤ ነብሰ ኩሎም ሰማዕታት ነብሰ ማእማትከ ወለተ ግዜ ኦ ጎይታ ብቑኑዕ ሃይማኖት ዝዓረፉ ጸኒዖም ዝሞቱ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣንበርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓል ምጓዝና ኣድሕነና። ብክሕደትን ርክሰትን ምስክሓትን ለወጥቲ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ካብ ምንርሓቅ ግበረና። ኦ ጎይታ ፍቃድካን ድሌትካን ኩሉ ሳዕ ክንፈፅም ሃበና። ስብና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅእ ሃበልና። ብጎይታና ኢየሱስ ክርስቶስ ምስሉን መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
እስቲ ጸሎት የተደረገ ዳቦውን እንዳትረሳው ብዬ ነው የደወልኩት። ነው የመቼው ነው ኪዳነ ምሕረት የካቲት ነው። ስለዚህ አደርሰን አይ ጥሩ ጥሩ ነው እንግዲህ እነሱማ ቀድሞ ቀረ አይደለም። አዎ እሺ እሺ እናቴ ባይ በስመ አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያዊ ሰማያት ወሪዱ ነዚ መስዋዕት ዘጽለለላን ዝቅድሰላን ዛዕለ እዚኣ ክንደይ ተፈሪሃ ዛሳዕ እዚኣ ክንደይ ተስደምምያ ሰላም እግዚአብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን
ፀሐየ ራየ መስቀል ብርሃን በከዋክብት አሰገወ ሰማይ ቤተ ክርስቲያን በጊዜ መጻሕፍት ከቅዱሳት ወይታገሰት ከገጠሙ ጸሎት ተቀዳሴ ወይተፈተወ ቁርባን ተደርቤተ ክርስቲያን ማማሰነገ እግዚአብሔር ወአስተካከረ ቁመተ ቅድመ ንጉሥ ሰማያዊ ዘእንኩተ ሥጋ ወመንፈስ ከመ ዝመሮነ ሐዋርያተ አብጠሌ መሶበ ወርቅ ንጹሕ ውስቴታ የታመናው ስዘር ወረደ ሰማያት ወሀብ ሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻን ዘቕረቡን ምንቶም ዘምፅን ዘክን ከሎም ኣብ ሰማያት ዘሎ ዓሶም ሃቦም ዝበለፅና ብዛዕላ እዚኣ ናባኻ ዘምፃልካ ባርያኻ ተቐበለሉ ቁርባን ኣብ የፃቅዲ መስዋእቲ ኣቦና ኣብርሃምን ካብታ መለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእ እንግድን ዝኾነ ናይ በረትካ እሞሆም ተቐበል ኣባይቶም ኣብ ኩሉ ሰናያትካ ምላእ ቅዱስ ስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትካ ዘከሮም በዙ ንዘለኣለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ደለለኹ መገጽካ ኸባይ ትምለሰ ቆጢዕካ ድማ ካብ ባርያኻ ይትፈለረ ዳኹንና ኣይትግደፈና ኣምላኸይን መድሓኒን ካብ መሸለላ ኣይትበለኒ አውሎጊዮስ ችሪዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማን ማመንጠና ላቲኖን አሜን ክርስቶስ አምላኽና እዚ ሕብስት እዚ ንስርየት ሓጢአት ህዝብኻ ምን ትኸውን ብሓቂ ብየማንካ ቢድካ ወንባርኽ ብሓይልኻ ቅድስ መንፈስካ ኣጽንዕ እዚ ሕብስት እዚ ንስርየት ሓጢአት ህዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ካብ እግዚኣብሔር ኣብ ስርየት ሓጢአት ንምቕባል እዚ ምስጋና እዚ ዝዕብየት እዚ ዝቅዳሴ እዚ ምስጋና እዚ ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ወእግዚአብሔር አምላኽና በረኻ ቁርባን አቤል ዝተቀበልካን ኣብ ውሽጢ መርከብ ኤልያስ ኣብ ባቀርሜሎስ ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መብለት ዝተቀበልካ ከምኡ ናይ ሓጢ ባርያኻ በጂ ሓጢአት ይኹን በዚ ዓለም እዚ መዝመፅን ሰናይ ፍቅሪ ክዳየሎም ኩሉ ሰዓን ዘለዓለም ዓለም አሜን እግዚአብሔር ጓሳየ እዩ ዝጎለኒ የብለይን ኣብ ልሙዕሻኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰይ የህዳ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ በትርኻን ምርኩስካን የጸናንዓኒ እዩ እሞ ብሩባሩባ ድነሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርሕን እየ ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ ጽውዐይ መሊኡ ይጅርብ ኣሎ ብሓቂ ሳሕልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ ምስጋና ሃሌሉያ ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሰዓትን ንዘለዓለም ዓለም ኣሜን ኦ ክርስቶስ ኣምላኽና ናይ ብሓቂ ጎይታ ናብ ቃና ናይ ገሊላ ምንፀውዕኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ኣብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃየውን ኩሉ ሰዓት ንህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳናኹን እሞ
ወይኒ ደስታን ሓጎስን ንምምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን ዝሓዘ እግዚኣብሔር ኣምላኽና ብሩኽ እዩ አሜን ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንፅህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንፅህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚኣብሔር ዝለመንካዮ ይኹሉ ይስማዓኻ ናይቲ ፍቅሪ ክርስቶስ ካህናት ዝኾኑ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም ዝበደልና ናበሳና እንደገልና ክባልሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ይማእሜን ዖዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኻ ደእግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽዩ ምልተጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ሓጢኣትና ሰሪየልና ናፈቲ ወድኺ ኢየሱስ ክርስቶስ ምንታና ምሕረት ለመነልና ኣሜን ኣቦ ብቅዱስ ጸሎትካ ዘክረኒ እግዚኣብሔር ንኽነትካ የሓልዋ መስዋዕትኻን ቁርባንካን እውን ብሩገጽ ይቀበለልካ ጎይታ ጎይታ ንኸድሕነ ንስመር ጎይታ ጎይታ ንኸድሕነ ንስመር ጎይታ ንኸድሕነ ንስመር ሓንሳብ ኣብዘ ዘለናዮ ፍርሃት እግዚኣብሔር ደው ንበል መንፈስ ቅዱስ ሮስ በአማኑኤል ሮስ መንፈስ ቅዱስ ለእግዚአብሔር ኩልክም አሕዛብ ምሕረቱ ላዕሌ
እግዚአብሔር ወመንፈስ ቅዱስ ወመንፈስ ቅዱስ እዝየኒ ወዘልፈኒ ዓለም ዓለም አሜን ሃሌሉያ ለኩልክሙ አኩቶ ለገባርየ ሰናየ አትላዕልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ በሃል እግዚአብሔር አቦኑ ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግነሎና ሰዊርና ረዲእናን እዩ ሓሊውናን ኣቕሪብናን ተቐቢልናን እዩ ተማዕቂብናን ኣፅኒዕናን ክሳብ ዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅዱስ ዕለት እዚኣ ብኩሉ ዘመን ሂወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንሳሎ እንከ ከመ ይቀበነ በዛቲ ዕለት ቅድስት ኩሎ መዋዕለ ሕይወትነ ወበኩሉ ሰላም አሃዝየ ኩሉ እግዚአብሔር አምላክነ እግዚአብሔር ጎይታና እግዚአብሔር ኩሉ ትሕዝ ኣቦኑ ጎይታና ኣምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝተወርካናን ዘረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዘተቐበልካናን ስለ ዘዕቆብካናን ዘፅናዕካናን ክሳብ ዛ ሰዓት እዚኣ እውን ስለ ዘብፃሕካና ነመስግነካ ኣለና እሱ አሰብኩ ከመ ይምሃረ
እግዚአብሔር ኦ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅድስቲ ዕለት እዚኣን ኩሉ ዘመን ሂወትና ንኣኻ ብምፍራህ በፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምክሪ ኮፋ ሰባትን ምልዓል ፀላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽም ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ፀላእ ክንረግፅ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ መዓረም ዝኾነ መሕወይ መንፈስ ቅዱስን ምስጋናን ክብርን ፅንዓትን ዘለካ ሎምን ኩሉ ሰዓን ዘለኣለማ ኣለማ ኣሜን ለኩልከ مسلم زحد እግዚአብሔር አቦን ጎይተናን አምላኽናን መድኃኒናን ኢየሱስ ክርስቶስ ልምናለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣሳትን ናይ መዘከርታ ምስጋና ብዙሕ ንዑድን ሕቡን ጉህድን ዘቕርቡ ክህቡ እናደለዩ ዝህቦን ዘይብሎም ድሌቶም መግሰ ጸማ ይቀበለሎም ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክን لأني توي مبان والقرآن سلام لكلكم ኦ ጎይታ ኢየሱስ ክርስቶስ ምስ ቀዳማይ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋ ዝንገፅካ ርኤ ነዚ ሕብስቲ እዚ ባርኮ ነዚ ፅዋ እዚ እውን ቀድሶ ንክልትዮም እውን ኣንፅሓዮም ነዚ ሕብስቲ እዚ ንጹህ ስጋ ክኸውን ለውጦ ኣብዚ ፅዋ እዚ ተቐድሖ ወይኑ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለኣለመ ዓለመ ኣሜን በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ እዚ ኣንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓን ንዘለኣለመ ዓለም ኣሜን ትእዛዝ
ትእዛዝ ናይ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅናትን ጽልን ኣይሕድር ስግዱ ለእግዚአብሔር በፍርሃት ቅድሚ ኣዝየ ጸሎቶ ጐይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሃዋርያት ጥቢልካ መንፈስ ቅዱስ ዝኽደድከሎም መንፈስ ቅዱስ ዝቕበሉን ዝሓደኩምሎም ሓጢኣቶም ክሕደገሎም እዩ ዘይሓደንከሎም ግና ሓጢኣቶም ኣይክሕደገሎምን እዩ ዝበልካ እዮም ንስኻ ኢኻ ሕጂ እውን ኣብዛ ቅድስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሮን ናብፅሓን ኣገልገልትኻ ኣብዚ ዓለም እዚ ሓጢኣት ከስተስሩን ኩሉ ማእሰርቲ ዓመፃን ክፈትውን ክኣስሩን ወጎይታ ንስኻ ስልጣን ክነት ሂብካ ኢኻ ሕጂኻ መፍቀር ሰብ ካብ ምሕረትካን ልምን እንደልና ኣለና ምንቲ ዘንባረትካ ሰብኡቱና ንስን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንኩ ኣገልጋል ኢኻ እውን ኣብ ቅድመ ሰብኡ ኢኻ ርእሶም ኣድኖም ዘለው ኩሎም ምእመናን መኣምንትን ልምነካ ኣሎና መገዲ ምሕረትካ ኣፅረገልና ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፋት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሓዮም ኦ ጎይታ ነብሳታ ግብርቲካ ኣይማቲከ ገብረ ትንሳኤ ወለተ እግዚ ወለተ ኪዳን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ ምልኣና ቅዱስ ቃልካ ፍጻመ ኣጽንዓና ወለዋ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ንዓኻ ምስጋናን ክብርን ነቕርብ ኣለና ሰማያዊ ዝኾነ ይራብኻን ብሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ምንቲ ቅድሳት እግዚኣብሔር ብምሕረቱ ስሙራት ክገብረና ምንቲ ዝሓድነት ስጋውን ደሙን ንለምን አሜን ከሶን እግዚኦ ትሳለና ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንለምን አሜን ጎይታ ይቕረበለልና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንለምን አሜን ወጎይታ ይቅረብና እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስቲ ነፍሳትና ንለምን አሜን ወጎይታ ይቅረብና እግዚኣብሔር ምሶም ምንቲ ክቆጽረና ምንቲ ቅዱሳን ሰማዕታት ንለምን አሜን ወጎይታ ይቅረብና ንሳቶም ከም ዘስመርዎ ንሕና እውን ከነስምሮ እግዚኣብሔር ምንቲ ክህበና ዕድሎምን ክኸፍለና ዕድሎምን ክኸፍለና ምንቲ ልኡኻት ሃዋርያት ንለምን አሜን ወጎይታ ይቅረብና እቲ ናቶም ሰማዕትነት ክንፍጽም እግዚኣብሔር ክህበና ምንቲ ቅዱሳት ሰማዕታት ንለምን አሜን ወጎይታ ይቅረብና ብንጹህ ልቦና ናይ ሃይማኖት ቃል ብዘይጉለት ዘቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነዊሕ ዘመን ክህቦ ምንቲ ጳጳሳትና ኣባ መቃሪዎስ ወኣባ ሲኖዳ ንለምን አሜን ወጎይታ ይቅረብና እግዚኣብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሓቱን ክሳዕ መወዳእታ ክሳብ መፈጸምታ ክህቦም ጻማኦም ድማ ክቕበል ምንቲ ቀሳውስቲ ንለምን አሜን ወጎይታ ይቅረብና እግዚኣብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻማኦም ክቕበል ጻማኦምን ፍቕሮምን ክዝክር ምንቲ ዲያቆናት ንለምን አሜን ወጎይታ ይቅረብና እግዚኣብሔር ድሌት እምነቶም ክፍጽሙ ትጋት ክህቦም ምንቲ ጠረዳእቲ ዲያቆናት ኣንበብትን መዘምራንን ንለምን አሜን ወጎይታ ይቅረብና እግዚኣብሔር ልማኖአን ክሰምዐን ዝዓዘ ጸጋ መንፈስ ቅዱስ ኣብ ልበን ክሕድር ጻማን ክቕበል ምንቲ መበለታትን ረዳእ ዘይብለን ንለምን አሜን ወጎይታ ይቅረብና
እግዚአብሔር አክሊል ድንግልና ክህቦም ንእግዚአብሔር ውልድና ዋልድን ክኾኑ ጻማም ድማ ክቕበል ምእንቲ ደናግል ንለምን። አሜን። ኦ ጌታ ይቅረበና። እግዚአብሔር ዓዝቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። አሜን። ኦ ጌታ ይቅረበና። ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን። አሜን። ኦ ጌታ ይቅረበና። እግዚአብሔር ሰናይ ዕድልን ሓጢኣት ንምስትስራይ ካልኣይ ሙላድ ንዝረኽብሉ ጥምቀት ክህቦም ብማሕተም ቅዱስ ስላሴ ካሓትሞም ምእንቲ ንኡሰ ክርስቲያን ንለምን። አሜን። ኦ ጌታ ይቅረበና። እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንለምን። አሜን። ኦ ጌታ ይቅረበና። እግዚአብሔር ፍርሓቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምን። አሜን። ኦ ጌታ ይቅረበና። እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቷ ቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። እግዚአብሔር ብመገዲ የማን ክመርሖም ናብ ማህደሪዮም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንለምን። እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉያትን ንለምን። እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ እሱራት ንለምን። እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻማም ክኸፍለሎም ምእንቲ ዝተሰዱ ሰባት ንለምን። አሜን። ኦ ጌታ ይቅረበና። እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልኸሎም ምእንቲ ሕሙማትን ድውያትን ንለምን። አሜን። ኦ ጌታ ይቅረበና። እግዚአብሔር ንዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንለምን። አሜን። ኦ ጌታ ይቅረበና። እግዚአብሔር በደሎም ከይሓሰበ ካብ ቁጣዓኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሕዋትናን ኣሓትናን ንለምን። አሜን። ኦ ጌታ ይቅረበና። እግዚአብሔር ዝናም ኣብ ዘልዮ ቦታ ከዝኒ ምእንቲ ዝናም ንለምን። አሜን። ኦ ጌታ ይቅረበና። እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንለምን። አሜን። ኦ ጌታ ይቅረበና። እግዚአብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድሪ ነዞም በረኸቱ ንልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደናን ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን። ጎይታ ይቅረበለልና እምበር መንፈስ ቅዱስ እንተንስእ ለቢብና ብጸብጎ ክንዓቢ ብሽሙ ክንምካሕ ካብ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ። አሜን ለኩልክሙ
ቅዱስ ሰለስቱ አሐዱ ስገደ አንተ ውእቱ መልአኽና ብኣትዮ ኣብ ቅድሚኣ ደው ኢሉ ኦም ለተጸጋ ተሓጐሲ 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 ባሂበል ክበላ ስብርኽትኽ ኣብ ክርስቶስ ወድኽ ለመነልና ስብሃት ወክብሪ ለስሉስ ቅዱስ ይደሉ መንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ ወልዶ መንፈስ ቅዱስ ወደ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ ወልዶ መንፈስ ቅዱስ ወደ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ ወልዶ መንፈስ ቅዱስ ወደ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ኣበይ ቀሲ ቅዱስ ጸሎትካ ክዝክረኒ ልምነካ ኣለኹ መስዋዕትኻ የምዕዝ መዓዛታን ክነትካ ከዓ ብጽድቂ ይሓሉ ናይቶም ኣብ በኹር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ
ዝውለ ጸሎት ተንስ ለጸሎት ለነ ሰላም ለኩልክሙ መንፈስ ስብሐት ወክብር ለስሉስ ቅዱስ ይደሎ ወልድ ወመንፈስ ቅዱስ ወልድ መንፈስ ቅዱስ ሪ ክለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሎ ወልድ ወመንፈስ ቅዱስ ወልድ መንፈስ ቅዱስ ሪ ክለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሎ ወልድ ወመንፈስ ቅዱስ ወልድ መንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሎ ወልድ ወመንፈስ ቅዱስ ወልድ መንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ሁሉ ዘያፈቅሮ ለእግዚእነ ወመድኃኒነ ኢየሱስ ክርስቶስ ወዘያምን ልደቶ እማርያም እምቅድስት ድንግል በክልኤ ታቦተ መንፈስ ቅዱስ እስከ ምጽአቱ ሀዳስ በከመ ይቤ ጳውሎስ ውጉዘ ለይኩን መልእኽቲ ጳውሎስ ናብ ሰብራውያን ምዕራፍ 11 ካብ ቁጥሪ 1 ክሳብ 7 እምነት ግና ነቲ ተስፋ ዝግበሮ ነገር ርግፅ ምግባር ናብቲ ዘይረአ ነገር ምርዳእ እያ በኣ እዩ እቶም ዓበይቲ እተመስከረሎም ዓለም በዓል ኣምላኽ ከም እተፈጥረት ከምኡ እውን እቲ ዝርአ ከም ዘይረአ ከም ዝኾነ ብእምነት ነስተውዕሎ ኣለና ኣብየል ካብ መስዋእቲ ቃየል ዝበልፅ መስዋእቲ ንኣምላኽ ብእምነት ኣቕረበ ኣምላኽ ብናይ መባኡ ክምስክረሉ ከሎ ጻድቕ ምዃኑ በኣ ተመስከረሉ ብሙቱኻ ገና በኣ ገይሩ ይዛረብ ኣሎ ሄኖክ ሞት ምንቲ ኸይርኢ ብእምነት ገዓዘ ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ ኣምላኽ ስለ ዘገዓዞ ኣይተረኽበን ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ከኣምን ይግቦ እዩ ኖህ ብዛዕባ እቲ ገና ዘይተረእየ ነገር ራእይ ምስ ረኣየ ብፍርሃት ኣምላኽ ተደሪኹ ብእምነት እዩ ንምድሓን ቤቱ ክትከውን መርከብ ዘዳለወ በኣ ገይሩ ንዓለም ኮነና ነቲ ብእምነት ዝርከብ ጽድቂ ከዓ ወራሲ ኮነ Hebrews chapter 11, verses 1 through 7. Now faith is the reality of what is hoped for, the proof of what is not seen. For by it our ancestors were approved. By faith we understand that the universe was created by the word of God, so that what is seen has been made from things that are not visible. By faith Abel offered to God a better sacrifice than Cain did. By this he was approved as a righteous man because God approved his gifts, and even though he is dead, he still speaks through this. By faith Enoch was taken away so that he did not experience death, and he was not to be found because God took him away. For prior to his transformation he was approved, having pleased God. Now without faith it is impossible to please God, for the one who draws near to him must believe that he exists and rewards those who seek him. By faith Noah, after being warned about what was not yet seen, in reverence built an ark to deliver his family. By this he condemned the world and became an heir of the righteousness that comes by faith. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ሕጂ ኸ ኣብ ልዕሊ ናብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ ሰናየ መልእክት
ፈዋሴ በበዛሳይሮ ምሕረቱ በእንተ ስሙ ቅዱስ ለጸሎት ቪኦ ተሳሃለነ ለኩልክሙ ምስለ መንፈስከ ዘላለም ቀዳማይ እንድሓራይን መጀመርታን መወዳእታን ዘይብልካ ኣብ ጥበብካ ዓብይ ብዝረሓኻ ሓያል ምኽርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ እትነብር በዛ ሰዓት እዚኣ ምሳና ክትህሉን ልምነካ ኣለና ገጽካ ርኤና ኣብ ማእኸልና እውን ምሳና ንበር ልብና ኣንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሓደገልና ኦ ጎይታ ንጹህ መስዋዕትን ነዚ ቁርባንን ንጹህ መስዋዕትን ነባብ ቁርባንን መንፈሳዊ ውዕታን ነባኻ ከም ነቕርብ ግበረና ምስጋና ካብ ዝንገረሉ ኣብ ቅዱስ ኣዳራሽካ ይዕረቅ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ኣሜን። ካብ መልእኽቲ ይሁዳ ሐዋርያውን ኣገልጋሊውን ንጎይታናን ኣምላኽናን መድኃኒናን ኢየሱስ ክርስቶስ ዝተነግረ ቃል እዚ እዩ። በረኸቱ ምስ ኩላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ምስ ኩሎም ዝዓረፉ ነፍሳትን ይኹን። መልእኽቲ ይሁዳ ምዕራፍ 1 ካብ ቁጥሪ 11 ክሳብ 16 ብመገዲ ቃየል ስለ ዝኸዱ ምእንቲ ዓስቢ ብስሕተት በልዓም ጸደፉ። ብዕልወት ቆራ ኸዓ ጠፊኦም እዮም እሞ ወይልኦም። እዚኣቶም ብዘይ ፍርሓት ምሳኻትኩም እናበልዑ ንርእሶም ዝጓስዩ ኣብቲ ናይ ፍቕሪ መኣድኹም ጸያቒቶ እዮም። ንፋስ ኔውነጆው ዝደፍኦ ማይ ዘይብሉ ደበና ዘይፈርያ 2 ሰዕ ዝሞታ ካብ ሱረን እተመንቆሰ ኣእዋም ሓጋይ ነቲ ነውሪ ርእሶም ዘጽርፍዎ ብርቱዓት ማዕበል ባሕሪ ብርግርግ ዝብሉ ኸዋኽብቲ እዮም። ነዚኣቶም ግብ ዝበለ ጸልማት ንዘለዓለም ተዓቂሩሎም ኣሎ። ሄኖክ እቲ ሻብዓይ ካብ ኣዳም ነዚኣቶም እንሆ ጐይታ ንኹላቶም ክፈርዶም ኢሉ ምስ ኣላፋት ቅዱሳቱ መጺኡሎ። ነቶም ፍርሓት እግዚኣብሔር ዘይብሎም ኩላቶም ድማ ብዛዕባቲ ዝገበርዎ ኩሉ እኩይ ግብርን ብዛዕባቲ ሓጥኣንን ገፋዓትን ብዛዕባኡ ዝተዛረብዎ ዘበለ ኩሉ ዘረባ ድርቅናን ክቐጽዖም እዩ ኢሉ ተነበየሎም። እዚኣቶም መዕዘምዘምቲ ንዕድሎም ዝነቕፉ ከም ፍትወቶም ዝመላለሱ እዮም። ኣፎም ቃል ትዕቢት ይዛረብ ምእንቲ ጥቕሚ ርእሶም ከዓ ንገጽ ሰብ ይንእዱ። Jude chapter 1 verse 11 to 16. Woe to them, for they have traveled in the way of Cain, have abandoned themselves to the error of Baal for profit, and have perished in Korah's rebellion. These are the ones who are like dangerous reefs at your love feast. They feast with you, nourishing only themselves without fear. They are waterless clouds carried along by wind, trees in late autumn, fruitless, twice dead, pulled out by the roots, wild waves of the sea, foaming up their shameful deeds, wandering the sea, wandering stars for whom is reserved the blackness of darkness forever. And in the 7th generation from Adam prophesied about them, look, the Lord comes with thousands of his holy ones to execute judgment on all and to convict them
of their ungodly deeds that they have done in an ungodly way, and of all the harsh things ungodly sinners have said against him. These people have discontent grumblers, walking according to their desires. Their mouths utter arrogant words, flattering others for their own advantage. ኣቶም ኣሕዋተይ ዓለምን ፍትወትን ሓላፊ እሞ ነዚ ዓለም እዝን ኣብዚ ዓለም እዝን ዘሎን ኣይትፍተውዎ وقيتنا أملاخنا نودها خبر وانجيل مسترين قدسنا قلت خواريات قلت كلام نصايخا كابزح محرتك زغنت بزي سفر عبيها بتتقازها بكا يوم زي مرمر بزح محرتك سعوسن عالم كستمر سددك يوم نصايخا وقيتنا أنا ون رستم من بصحيتهم من مراسا بكا عنا كتقبرنا زبق عنا تقبرنا نلمنك لنا بمقدم كن كيد أساسرهم كن صعب كل قزيه نعتاتهم كن مسل بفقرهم كن صنع بسنا يعملوا عبد دخامهم كفل خلونا صقاخا بنا وكبا على بيته كريستيانك قدس انت ساررك بنتياهم وبارك لا إله باق أمريتك وأبز لذاتي عصدوين انت تكلكا بمعنك ቅዱስ ምንቶም ዝመስረትካ እያ ቅዱስ ቤተ ክርስቲያንካ እውን ሓልዋ ናብ መጓሰም ኢማናንካ ድማ ባርኽ ብፅኑዕ የማንካ ዘተኸልካ እያ ነዛ ተኽሊ ወይኒ እዚኣ ኣብዝሓያ ብጎይታና ኢየሱስ ክርስቶስ ምስኡ ዘለካ ክብርን ምስጋን ምስ መንፈስ ቅዱስን ምስጋና ፅንዓትን ሎምን ኩሉ ሰዓን ንዘላለም ዓለም ኣሜን መሰረት ሕጊ ካብ ዝኾኑ ንፅሓን ሃዋርያት ተረኽበ እዚ ዜና ግብሪ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነብሳት ኣግብርቲኮ ኣይማቲከ ገብረ ትንሳኤ ወለተ እግዚ ወለተ ኪዳን ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 17 ካብ ቁፅሪ 14 ክሳብ 23 ሽዑ እቶም ኣሕዋት ንጳውሎስ ክሳብ ባሕሪ ክኸይድ ቀልጢፎም ሰደድዎ ሲላስን ጢሞቴዎስን ግና ኣብኣ ተረፉ እቶም ንጳውሎስ ዝወሰዱ ግና ክሳብ ኣቴና ኣብፅሕዎ እሞ ሲላስን ጢሞቴዎስን ቀልጢፎም ናብኡ ይስዓብዎ ዝብል ትእዛዝ ሒዞም ናባታቶም ተመልሱ ጳውሎስ ድማ ኣብ ኣቴና ክፅበዮም ከሎ እታ ከተማ ጣዖታት መሊኣ ምስ ረኣያ ብመንፈሱ ተቃጸለ ስለዚ ኣብ ቤት ጸሎት ምስ ኣይሁድ ምስቶም ፈራሕቲ ኣምላኽን ኩሉ መዓልቲ ድማ ኣብ ዕዳጋ ምስ ዝረኸቦምን ይዘራረብ ነበረ ሓያሎ ፈላስፋት ከዓ ካብ ኢጶቆርዮስን እስጦንየኮስን ምስኡ
ምስኡ ጸመዱ ገሊኦም ከዓ እዚ ዓጃው እንታይ ክብል ይኮን እዩ ዝደሊ ዘሎ በሉ ገሊኦም ድማ ብናይ ኢየሱስን ትንሳእየን ስለ ዝሰበኸሎም ብሓደስቲ ኣማልኽቲ ዝምህር ዘሎ ደኣ ይመስል ነበሉ ጋሻ ነገር ኣብ ኣዛና ተስማዓና ኣለኻ እሞ እዚ ንስኻ ትዛረቦ ሓድሽ ትምህርትስ እንታይ ምዃኑ ክንፈልጥ ዶ ይከኣለና እዩ እዚ ነገር እዚ እንታይ ምዃኑ ክንፈልጥ ንደሉ ለና እናበሉ ድማ ሒዞሞ ናብ ኣርዮስፋጎስ ወሰድዎ ኩሎም ሰብ ኣቴናን ኣብኣ ዝነብሩ ጓኖትን ብዘይ ንሓድሽ ነገር ምዝራብን ምስማዕን እንተዘይኮይኑ ንኻልእሲ ግዜ ኣይነበሮምን ጳውሎስ ግና ኣብ ማእኸል ኣርዮስፋጎስ ደው ኢሉ በለ ኣቱም ሰብ ኣቴና ብኩሉ ነገር ምምላኽ ኣማልኽቲ ከም እተብዝሑ እሪኦኩም ኣለኹ እናዘርኩ መቓድስኩም ክርኢ ከለኹ ንዘይተፈልጠ ኣምላኽ ዝብል እተጻሕፈ መሰውእ ረኸብኩ እምበኣርሲ እዚ ከይፈለጥኩም እተምልኽዎ ዘለኹም ንዕኡ ኣነ እነግረኩም ኣለኹ እግዚኣብሔር ቃል መልአ Acts chapter 17, verses 14 up to 23. Then immediately the brethren sent Paul away to go to the sea, but both Silas and Timothy remained there. So those who conducted Paul brought him in Athens, and receiving a command for Silas and Timothy to come to him with all speed, they departed. Now, while Paul waited for them at Athens, his spirit was provoked within him when he saw that the city was given over to idols. Therefore, he reasoned in the synagogue with a Jew and with the Gentiles worshippers, and in the marketplace daily with those who happened to be there. Then a certain Epicurean and Stoic philosophers encountered him. And some said, "What does the babbler want to say?" Others said, "He seems to proclaim a foreign gods, because he preached to them Jesus and the resurrection." And they took him and brought him to the Areopagus, saying, "May we now know what this new doctrine is of which you speak? For you are bringing some strange things to our ears. Therefore, we wanted to know what these things mean." For all the Athenians and of the foreigners who were there spent their time in nothing else but either to tell or to hear some new thing. Then Paul stood in the midst of the Areopagus and said, "Men of Athens, I preserve that in all things you are very religious. For as I was passing through and concerning the objects of your worship, I even found an altar with this inscription: Therefore, the one whom you worship without knowing, him I proclaim to you." ናይ እግዚአብሔር ቃል መልአ ዓበየ ድማ ተላዕለ ቅዱስ ቤተክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ንዘለዓለም ይኹን። ቅዱስ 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 አምላክ አባዜ ሁሉ ቅዱስ ቅዱስ ቅዱስ
መንፈስ ቅዱስ እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጃኸም በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ነዚ መዓዛ ዕጣን ዝተቐበለ ኣብ ክንዱ ድማ ብዝሰሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጹሃን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቃዓና ተንሥኡ ለጸሎት ሰላም ለኩልክሙ ምስለ መንፈስከ ቅድስቲ ዝኾነት ሓንቲ ቤተ ክርስቲያን ዘክራ ጸልዩ በእንተ ሰላም ቤተ ክርስቲያን ኣሃቲን ቅድስቲ ጉባኤ ርትዕት እንተ ሃዋርያ ርትዕት ቅድስቲ ጉባኤ እንተ ሃዋርያ ዳላሸኑ ተሳሃለን ድሕነትን ንምለልኪ ክብሪ ተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልክ ጸሎትና ናብ ላዕልና ፍቅሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልክ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ካሓድገልና ለምንልና ኦ ድንግል ማርያም ቅድስቲ ንጽሕቲ ወላዲተ ኣምላክ ደስ ይበልክ ብሓቂ ምንቲ ደቂ ሰብ እትልምኒ ሓጢኣትና ካሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንኪ ንጽሕቲ ድንግል ደስ ይበልክ ኦ ናይ ባህሪና ትምክሕቲ ዝኾንኪ ደስ ይበልክ ኦ ንኣማኑኤል ኣምላኽና ዝወለድክልና ደስ ይበልክ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና መንቲ ካሓድገልና ክዝክርና ልምነክሎና ውእቱ ግዜ ባርኮት ግዜ ጣን ህሩይ ግዜ ሰባቱ መድኃኒነ መፍቀርያ ሰብ ክርስቶስ ጻኔቴ ማርያም ጣኑት እስመ ዘውስተ ከርታ ዘይትቤት ኩሉ ዘነነጾ መጻረቶ ኢየሱስ ክርስቶስ ነወነስ መስላቱ ስራት ለገብርኤል ማርያም ድንግል ኮና ለዳዊት ወጥበብ ለሰሎሞን ለሳሙኤል ዘይቀብል ነገር መራወተ ላቦነ ጴጥሮስ ወድንግልና ለዮሐንስ ወመልእክት ላወሎ ብርሃና ለቤተ ክርስቲያን ማርያም ፈለውሰ ገራ ኩሉ ነፃ ዘሰጎምን ድንግል ሰምራ ዋሰርገ ነመ አይነ ፍቁር ወልዶ ሕግ ለሙሴ ለተራስም ገብረዋ በከመ ነገረ ወአሮን በማእከላ ያሬድ ታነር ወኪሎ
ቅዱስ ቅዱስ ማርያም ዝተወልደ ኦግሮታ የረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዜማ ኣብ ዮርዳኖስ ዘጠምቀ ይበጽሕ ቅዱስ እግዚአብሔር ቅዱስ ኃያል ቅዱስ ያዜመውት መዓልቲ ግዳኖታት ይሰንስብ ምስጋና ናብ ሰማይ ዝዓረገ የኒ ወዘልፈኒ ወላለም አሜን ቅዱስ ጸጋሁ ለእግዚአብሔር ያሎ ምስለክ ምስለ መንፈስከ ፍትዎ ለአምላክ መድሕን ነብስና ንዝኾንካ ናኻና ኣምላኽ ዘይትልወጥና ነመስግነካ ኣለና መሰረት ዓለም ዓቀባል ማምና ዝኾንካ ጸልማት ሕልና ናሪካ ብናትካ እምሮ ዝኸለልካና ንስኻ ኢኻ ነቲ ንጥፋእ ዝተወፈ ናይ ጥንሰብ መስቀል ወልካ ድሓድሓንካዮ ብዘይጠፍእ ሓደስካ ብትእዛዝካ ድማ ስሕተት ነዚ ዝጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጎይታ መንዚ ንሕና ባሮትካ ነመስግነካ ኣለና ሸባከ ጎይታ ንውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእሲ በኣብ ኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ሃልው ዝኾነ እወ እቲ ባህሪ ሰብ ንምድሓም ስጋ ተገልፀ ቃል ካባሮት ሃጥያት ሓራ ዘውፅኣና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ጎይታ ዋብ ህይወት ጎይታ ንዓኻ ማዕምቕ ብናን ሳልሳይ ግዜ ውዳሴ ነቕርበልካ ኣለና ነብሲ ትሕዛ ዝሪ ንፅኑቕ መንፈስ ስለ ዘይበለና እዞም ዝተወሰዱ ዝቕበሎም ዝረድኦም ነቶማ ብረገረጋ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያ ዝሓለ ንግፉዓት ዝብቀረሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝዝውዕዎ ሰማዒ ንመበለት ከዳኒ ንዝኸታማ ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁንዕ መራሒ ዝህብ ጎይታ ከይዕረፍና ንዓኻ እናወደስና ብኡ ምስጋና ነቕርበልካ ኣለና በእንተያከ ወበእንተ ፍቁረ ወልድከ እግዚእነ ኢየሱስ ዘባቱ
ለከ ስብሐተ ዘለዓለመ ዓለም በልዎ መላእክተ ሰማይ በጅራነ ቃሉ በስሉሳ አካሉ በአማኑኤል ስሙ በማርያም ወላዲት መሐር አምላኽ ይመሐረና ይቅረ በሃለ አምላኽ ይቅረ ይበለልና ሰላም ዘሕዘረ ሰላም ይውዕለና ጸሎትናን መስዋዕትናን ይቀበለልና ሕጂ ሆነ ጎይታ ብመስቀልካ ነሰላምካ ከተንግሰልና ማእኸልና ዘሎ ኩሉ ነገር ንዓኻ ዘይኽብር ከተርሕቀልና ናገትክስፀልና ንልምነካ ኣለና ቅዱስ እግዚኣብሔር ኣምላኽና እቲ ንዓና ዝኸፈልካዮ ዋጋን ናስተንተና ናስ ብምስትውዓል ንዓኻ ዝርያ ይዕንቲ ኣብ ውሽጥና ዘሎ ኩሉ ንኣምልኾ ጣዖት ዝምልከት ውሕፍና ክንትርብዮ እግዚኣብሔር ኣምላኽና ከምቲ ሃዋርያትካ ቀኒኦም ኣብ ማእኸል ከተማ ብንስብከትካ ደው ዝበሉ ሕጂ እውን ንነብስና ንኻልኦትን ብርሃንካ ኸነብር ጎይታ መስቀልካ ከተብርሃልና ሕጂ እውን ንልምነካ ኣለና ነብሳት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ገብረ ትንሳኤ ወለተ እግዚ ወለተ ችዳ ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ንዝሓዘኑ መፃንዕ መንፈስካ ስደደልና ወረ ኩናትን ወረ ኩናትን ኣርሐቐልና ሰላምካ ኣብዝሓልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎ በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብዕልናኸ ድንግል ኢኺ مسجاهون دنقلي خي عدك زياب يرقي تسراوي سلام لك لخو نسخة ونسبر اختيخي فلما هزنكم برخي وهم اللي تسقى زياب مساخي وفزت الاسبر عتياتنا نحات قلنا نفور وديس كرسوس من تانا محدد لمن لنا آمين Silos que droze فقاعدة ملاخي ودنقل مريم داسي بلقي داسي بلقي سخا ونزبر اختيخ ناب كرسوس ودخل من نسلوس قدوس آبن ولد المنفس قدوس كبر مسغانا نقبع من كل ساعة نزل عالم لا تلو لكل ويتانا እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንፃና ዋርያትካ ነዚ ንስኻትኩም እትሪእዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግናኻ ኣይረኣዩ ነዚ ንስኻትኩም ዝሰምዑ ዘለኹም ክሰምዑ እንደለዩ ግናኻ ኣይሰምዑን ናታትኩም ግና ዝርእያ ዘለዉ ዓይንትኩም ዝሰምዓ ዘለዉ ኣዛንኩም ብፅዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ ንፅልየሉም በሉን ግዜ ክንዝክሮም ዘኩርና ንዝበሉና ዘክር ወእግዚአብሔር ኣምላኽና ብሞት ንዝቐደሙና ዓርፎም ናይ ዝቐደም ዝሓሞም ብቕልጥፍ ሓውዮም ናይ ኩልና ህይወት
ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለመ ዓለም ኣሜን። አርት ትርሰ ወነግስ በእንተ ወርተ ወየዋሃት ወየመርሓከ ስብሃተ የማኒከ አታ ጅግና ሰይፍኻ ኣብ ሕቑኻ ዕጠቕ ክብርኻን ግርማኻን ልበስ ምእንቲ ሓቅን ገርህነትን ጽድቅን ብግርማኻ ውፃእ የማነይቲ ኢድካ እውን ዘፍርሕ ነገር ክትምህረካ እያ። መዝሙር ዳዊት ምዕራፍ 45 ቁፅሪ 3-4 አርትተ ሰራህ ወንገስ በእንተ ጽድቅ ወርት ወየዋት ወይመርዓከ ስብዓተ የማንከ ወይመርዓከ ስብዓተ የማንከ አርትተ ሰራህ ወንገስ በእንተ ጽድቅ ወርት ወየዋት ወይመርዓከ ስብዓተ የማንከ ወንገስ ልዑል
ይበል። እግዚአብሔር አምላኽ ብኩሉ መንፈሳዊ በረኸት ንኹልና ይባርከናን ይቅድሰናን። ኣብ ቅድስ ቤተ ክርስቲያን ምእታውና ኩሉ ሰዓት በብግዜኡ በብሰዓት ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም ኣሜን። ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ መንፈስ ቅዱስ በረኺቡ ንወልድ መንፈስ ቅዱስ አመስግንዎ። እግዚአብሔር ምስለ ኩልክሙ መንፈስከ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ ኩሎ ተፈስሑ በእግዚአብሔር ጊዜ መሐረና ኩሉ ጊዜ ድማ ቅረበለልና ከም ቃልካ ንብረና ቃልካ ሰሚዕና ኣምላኽና ነዚ በዚ ዕለት እዚ እተኸፍለልና ዋጋ እናኣሰንተና ንዑና ዘከርና ክንነብር ንስኻ ሓግዘና ኣምላኽና ከምቲ ነቲ ብየማንካ ተሰቕለ ሽፍታት ዘከርካዮ ንዓና ድማ ምስ መንግስትኻ ምትመፅእ ተዘከረና ጾምና ባርከልና ቅድሰልና ንሰብና ነዊኹም ተቐበልካሎም ንዓና ድማ ተቐበለልና ንብሳታ ግብርቲ ጓማትከ ገብረ ትንሳኤ ወለተ እግዚእ ወለተ ኪዳን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ፃና ንዓልና ብሰማያት ትነብር ኣቦና በሰማያት ነብር ኣቦና ስምካ ይቀደስ ቃልካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናፈጥ ወድኸ ኢየሱስ ክርስቶስ ምንታና ምሕረት ንሆ ወንጌል መንግስተ ሰማያት ወጽድቆ ዝኣወፈየኒ ኣወፈይክከ
وهو يا دياقون መንግሥተ ሰማያት ቀሪባላ እሞ ተነስሑ እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓት ንዘለኣለም ዓለም ኣሜን ወንጌል ዮሃንስ ምዕራፍ 3 ካብ ፍቕዲ 5 ክሳብ 18 ኢየሱስ መለሰ ብሓቂ ብሓቂ እብለካ ኣለኹ ካብ ማይን መንፈስን እንተዘይተወለደ ኣብ መንግስቲ ኣምላኽ ክኣቱ ዝኽእል የልቦን ካብ ስጋ ዝተወልደ ስጋ እዩ ካብ መንፈስ ዝተወልደ ድኻ መንፈስ እዩ ካብ ላዕሊ ክትውለዱ ብግዲ እዩ ስለ ዝበልኩኻ ኣይትገረም ንፋስ ናብ ዝደለዮ ይነፍስ ድሃዩ ከዓ ትሰምዕ ካበይ ከም ዝመፅእ ናበይ እውን ከም ዝኸይድ ግና ኣይትፈልጥን ኢኻ እቲ ካብ መንፈስ ዝተወልደ ዘበለ ድማ ከምኡ እዩ ኒቆዲሞስ ከዓ እዚ ደኣ ከመይ ኢሉ ክኸውን ይኽእል ኢሉ መለሰሉ ኢየሱስ ድማ መሊሱ በሎ ንስኻ መምህር እስራኤል ኢኻ እዚ ዶ ኣይትፈልጥን ብሓቂ ብሓቂ ብለካ ኣለኹ እንፈልጦ ንዛረብ ዝርአናዮ ንምስክር ኣሎና ነቲ ምስክርና ግን ኣይትቕበልዎን ኢኹም ናይ ምድሪ ነገር ነጊረኩም ካብ ዘይተኣምኑስ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ ብጀካቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲዚ ንዓለም ኣፍቀራ ኣምላኽ ንወዱ ዓለም ብኡ ክትድሕን እምበር ንዓለም ክፈርዳስ ኣይለኣኾን ብወዲ ዝኣመን ናይ ዘለኣለም ህይወት ኣላቶ ቀዳሚሁ ቃል ስጋሁኒ ማሰነታው ንኡተ ክርስቲያን እግዚአብሔር አምላክና ዘይትምርመር ሰብ ፍቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ዝለኣኽካዮ ኦ መምህርና ናብዚ መፍትሒ ቁርባና ብንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብፅድቅና ንምካሕ ኣይኮናን ኦ ነዛ ባህሪና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ስጉእ እንደምናኣና ንኣገልገልትኻ ንኩሉ ህዝብኻን ንመፈራረዲ ከይኮነና ንምድሓና ንመደምሰስ በደልናን ብንዝህላል ነሰራሕናዮ መስተስረይን ዝተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ዓለም ለኩል ከሙ ስለመንፈስ መድሓኒናን ኢየሱስ ክርስቶስ ካብ ርህራይኻ ንልምን እንደልና ኣለና ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ክዘክር ጸልዩ በእንተ
በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ለኩል ኢና ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኦ ኣይርፍ ነፍሲ ኣቡነ አንጦንዮስ ንዓና ድማ ኣምላኽና ሓላው ከም ዘይብለን ከይንኸውን መንጣሊ ተኹላ እውን ካብኣና ተፈልዩ መናፍቃን ድማ ከይሳለቑን ኣብ ክንዱ መራሒ ርሕሩሕን ሓላውን ሃበና በእንተ ቅዱስ አባ እንጦንዮስ ሰማዕት ከያይድ ነፍሶም በሰላም ሲምለነ የንቴሁ ኖላዊ ዋቃቤ ዲበ መንበሩ ዘሃገር አባየትራ ወሪበሳገር አበዊነ ብፅዋን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ሰላም ለኩል ኢየሱስ ክርስቶስ ንልምኖ ለና መፍቀር ሰብ ካብ ረራይኻን ልምንደልና ኣለና ኦ ጎይታ ንማሕበርና ዘክርሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ
بزي مقراتن بزي مكلخالن قدسنتن فقادك قبرناتك خون صقاخ بوم بيت صلوتن بيت نጽህናን ቤት በረከትን ድማ ገበሮ ምናን አንባሮት ከባና እንደ ሓደ ዝመፅን ንዘላለም ሰናይ መዋዕል ሃብተ እግዚኦ አምላክ ወየዝር ወፀርከ ወየጉያ ኩሎሙ እምቅድመ ገጽከ ለይጸልይ ቅዱሰ ወብሩከ ስመከ ጎይታ አምላኸይ ተንስእሞ ጸላትኻ ይበተኑ ብሩኽን ቅዱስን ስምካ ዝጸሉ ኩሎም ካብ ቅድሚ ገጽካ ይርሓቑ ስምኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ዝኾኑ ብሓደ ወድኻ ምስሉስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን። ኩልነ በትበበ እግዚአብሔር ጸሎተ ሃይማኖት ናባዶ አምላክ እግዚአብሔር አብ አሌኩሎ ገር ሰማያት በምድር ያሰረየ ወዘይ ያሰረየ ኩሉ ብዝሓዘ ሰማይ ምድርን ዝረን ዘይረን ብዝፈጠረ ብሓደ እግዚአብሔር ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጠረ ምስኡ ህሉው ዝኾነ ወልደ ኣብ ዋሂዱ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ደንበር ፍጡር ዘይኮነ በሎ መለኮት ምሳሕ ማዕረ ዝኾነ ኩሉ ብኡ ዝተፈጥረ ብዘይተቃውመና ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጠረ ይኹን ምንታና ምን ሰብ ምንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ሙታና ተተለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተነስተ ብኽብሪ ናብ ሰማይ ዓረገ ኣብ የማን ኣቡኡ ተቐመጠ ከም ሓድሽ ንሕያዋንን ሙታንን ፈርድ ብኽብሪ ክመጽእ መንግሥቱን መወዳእታ የብሉን ጎይታ መዕወይ ብዝኾነ ካብ ኣብ ዝተረፈ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉ ነመስግኖ ብነቢያት ዝተዛረበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነ ብሓንቲ ቤተክርስትያን ንኣምን ንዕደል ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ዘላለም መጽእ ሕይወትን ትንሣኤ ሙታን ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ሰራዊትን ተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ተንጻኹ ከምኡ ድማ ካብ ናይ ኩልኹም ሓጢአት ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢአትኩም ኣብ ገዛ ርእስኩም እዩ ዝምለስ እምበር ብንጽህናኹም እንተዘይቀረብኩም ኣነ ካብ ሓጢአትኩም ንጹህ እየ። ነዚ ናይ ካህን ቃል ዘሰሓቐረ ወይ ዝሰሓቐ ዝተዛርበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዑን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ስርየት ሓጢአት ገሃነመ እሳት ካብ እግዚኣብሔር ክቕበል እዩ። ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሐቀለይ ፍቅርን ሰላምን ብዘለዎ ዘመን ብሰናይ ናብሮኦም ብዘስመሩኻ ቅዱሳን ኣገልገልትኻ ክጽንበሩ እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ
ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካዮ ንስኻ ኢኻ ተንስ ለጠኖ ለኩል ከሞ እግዚአብሔር አበየ ዘላለም ዘላኮ ለሰብ እንበለሞሰና ዘላለም ዓብ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምንጻህ ሕያው ወድኻ ብጎይታና መድሓኒና ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ ስብሃት ለእግዚአብሔር በሰማያት በሰማያት ሰላም በምድር ስምረቶ ጎይታ ኣብ ልቢ ኩላትና ስምረትካ ምላእ ካብ ኩሉ ርክሳትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ከይውን አንጽሃና ንኩልና እውን ብመንፈሳዊ መሳዓም ንሕድሕድና ክንሰዓም ዝልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምዮ በበይናቲክሙ በአምአ ቅድስት ይቅረበሉልና ይቅረበለና ተባልኩም ምስ ጎረባብትኩም ሰላምታ ተለዋወጡ ወነትመጦን በለኩነኔ ሀብትከ ቅድስት እንተ ይእቲ እንበለ ሞት ሰማያዊ ብዘይ ፍርዲ ካብ ስጋኻ እንደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊ ዚያ ብጎይታና ብኢየሱስ ክርስቶስ ምስእኑ መንፈስ ቅዱስን ክብርን ስልጣን ብዘለካ ለመን ኩሉ ሰዓን ዘለዓለመ ዓለም አሜን ቅዱስ ያዕቆብ ዘስሩግ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ነፍሲ አቡነ እንጠንዮስ ምስለ ነፍሳት አግብርቴ ዋይማቴዎ ወለተ እግዚእ ወለተ ኪዳን ገብረ ትንሣኤ ምስለ ኩሎም ሰማዕታት ኤርትራ ምስ ሃገርና ኤርትራ በረድኤት ሰላምን ይሓልወና ንዛ ዘለና ሃገር እውን ሰላም ይሃባ ዘለዓለመ ዓለም አሜን እግዚአብሔር ምስለ ኩልከሙ
አይፈተይ አምላክ አልባብከሙ እግዚአብሔር አምላክነ ተንሥኡ በፍርሃተ እግዚአብሔር ከመ ታጽምዑ አርኅዉ መሳክው አይዛንክሙ ዋንቅሖ ልበክሙ እግዚአብሔር ብምፍራህ ተንስኡ ክትሰምዑ ከዓ መሳኹቲ ኣእዛንኩም ክፈቱ ልብኹም አንቅሑ እግዚአብሔር ነብሲ ወከፍ ዝርእን ዝምርምርን ስለ ዝኾነ ኣብዚ ቦታ እዚ ምህላውና ንኸንቱ ኣይኮነን ነቶም ብቑኑዕ እምነት ዝሞቱ ቀዳሞት ኣቦታትና እናዘከርና ንእግዚአብሔር ኣምላኽና ቀሪብና ንለምኖ ካብቲ ህልውና ክቡር ኣቦ ዝኾነ ርእሰ ሊቃነ ጳጳሳት አቡነ እንጠንዮስ ነብሱ ይዕረፍ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዌ ሄረ ወአቃቤ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸቡ ገብረልና እምነት ቅዱስ ስላሴ ይኸውን ክሳዕ መወዳእ ሰዓት ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ካብ ፀሓዮም መፈውሶም መገሻን ዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቕኑ መገዲ ምርሓዮም እሞ ብሰላምን ብጥዕናን ነናቦቶኦም ንመለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይዚ ዓመት እዚኣ ፍረ ምድሮም ባርኽ ኣብ ገፅ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ዝነዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካብ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነብሲ ወከፍ ኣብሶም ኣብ ቅድሚ ሓያላት ዝኾኑ ሰላም ሃብ ዝሃሎም ብቑና ሃይማኖት ኮይኖም ዝመቱን ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ክብረ ትንሳኤ ወለተ እግዚ ወለተ ኪዳን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረን ብምብራትን መጋረጃ ብመፅሓፍቲ ብምባባት ብኣቑሑ ቤተ መቅደስ ንዝሓልዩ ባርኽ ኦ ክርስቶስ ኣምላኽና
ሕርያት ንምርካብ ኣብዚ ምሳና ተኣከም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምፅዋት እንተቕረብልካ ኩሎም ተቐበለሎም ንተጨነቐት ሰብነት ኩሉ ሓጐስ ብፅኑዕ ማእሰርቲ ተኣስሩን ኣብ ስደትና ምርኮኑ ዘለውን ብመሪ መግዛእቲ እንተተሓዝኑ ወኣምላኽና ብምሕረትካ ድሕኖም ወመምህርና ኢየሱስ ክርስቶስ ናባኻ ኣብ እንፅልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያት መንግስትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ወጎይታ ህዝብኻ ኣድህን ንስኻ ባርኽ ንሰዓር ንዘለዓለም ሓልዎምን ዓብዮምን እግዚኦ ተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን እዚኣቶም እንኩሎም ነቶም ስሞም ዝተፀውዐን ስማቶም ዘይተፀውዐን እዚ ሰናይ ዝኽሪ ኣብዚ ቅድሜኻ ዝተገብረሎም ነብሶም ዓርብ ሓጢኣቶም ድማ ሓደገሎም ካብ ሰማይ ናብ ማህፀን ድንግል ወድኻ ዝለኣኽካ ፍቓድካ ክገብር ኢልካ ኢኻ ለትነብሩ ንዑን ወድኻ ወፈኻዮን ኣሰልጠንካዮን ዓለም ከይተፈጥረ ስልጣን ዘለዎ ስለ ዝኾነ ኣብ ሰማያትን ኣብ ምድርን ክገዝእ ስልጣን ሃብካዮ ዝተፅባህ ነፅሮ ንዑን ሓደ ወድኻ ክንደይ ዝኣክል ግርማን ክብርን ትሕትናን ትዕግስቲ ምስከኣልነትን ኣለዎ ነፅር ንዑን ፍቑርካ መላእኽትን ሊቃነ መላእኽትን ናይ ኣሕሉቕ ኣሕሉቕን ኩሉ ኣብ ትሕቲ ሰማይን ምድርን ዝስመ ዘበለ ስምን ይሰግድሉ ሰራዊተ ሚካኤል በብነገዶም ሰራዊት ገብርኤል በብማሕበሮም ኪሩቤል ብግርሞም ሰራፊኤል ብቅዳሴኦም ኩሎም ሰራዊት መላእኽትን በብወገኖም ንእግዚኣብሔር ነቲ ብምስጋና ቅዱሳን ዝምስገን የመስግንዎ አውስኦ ቅዱስ ንሕና እውን ምሳታቶም ሓቢርና ቅዱስ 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 እግዚአብሔር ንበል ንስኻ ብሓቂ ጎይታን ኣምላኽን መድሓኒን ኢየሱስ ክርስቶስ ኢኻ ብቅድስናኻ ቅዱስ ብልዕልናኻ ልዑል ብጎይትነትካ ክቡር ብምስጋና ቅዱሳን መላእኽትን ምስጉን ኢኻ ኦ ጎይታ እቲ ዝወለደካ ብመልክዕን ብብርሃንን ንኣኻ ይመስል ንስኻ ኸ ካብ ኣቦኻ ዝተለኣካ ኢኻ ካብ ፈልፋሊ ዓይኒ ማይ ካብ ኣርያም ዝወሓዘ ዓይኒ ማይ ኢኻ ሰማያትን ምድርን ዝፈጠረ ካብ ኣብ ዘይተበትከ ነዊሕ ፈትሊ ኢኻ ብፍቓድካ ካብ ሰማይ ወረድካ ማህፀን ድንግል ወሰነካ ንእሽቶ ጓል እቶም ንድኻታት ጾረትካ ገሊላዊት ሓቐፈትካ ነብሳ ቀደስካ ስጋውን ኣንጻኻ ኣጽናዕኻያ ባኻ ድማ ኣይደንገጸትን ኣብ ቤተልሔም ተወለድካ ከም ሰብ ተረኣኻ ብኢድ ዮሃንስ ዘጠመቕካ ኣብ ልዕሊ ባሕሪ ኸድካ ንፋሳት ገሰጽካ ንፋሳት ነብሳት እውን ኣሕወኻ ምስ ደቀ መዛሙርትኻ ዕደት ሆሳዕና ገበርካ ብስልጣን መለኮትካ ኸ ካብ 5 ሕብስትን 2 ዓሳን ንብዙሓት ሰባት ኣጽገብካ ኦ ጎይታ ዘይትድፈር ክነስኻ ይሁዳ ደፈረካ ብሃና ተጸላኻ ብቐያፋ ተነዓቕካ ብጲላጦስ ተዋረድካ ምስ ገበነኛታት ተቖጸርካ ሽዑ ዓርቢ መዓልቲ እኩያን ኣይሁድ በምሳል እዚ ንሕና ኣእዳውና እናልዓልና ኣብዚ ጠረጴዛ እዚኣን ዘእነንብሮ ዘለና ትምህርተ መስቀል ኣብ ልዕሊ ዕንፀይቲ ሰቐሉኻ
ኦ ጎይታ ብኢድ ባርያ ተጸፋዕኻ ብበትሪ ዘንጊ ተወቃዕካ ብኹናት እውን ተወጋእኻ መሪር ሓሞትን መፂፅን ኣሰይኻ ንስኻ ክትክልክል ዝግባእካ ኣምላኽ ክነስኻ ኣይከልከልካን ተዓጊዝካ ኻ ክሳዕ ሞት በጻሕኻ እዚ ኩሉ ምንቲ ፍቕሪ ሰብ ኮንካ ካብ ሙታን ተንሳእኻ ሙታት እውን ተንሳእኻ ነቦኻ ኣመሃ ዝኾነ ምርኮ ማሪኽካ ስጋ ብምልባስ ምስ ሓይሊ መለኮትካ ናብቲ ናይ ጥንቲ ህላዌኻ ናብ ሰማያት ዓረግካ ኦ ጎይታ ህዝብኻ መሓር ኪዳንካ ዘክር ምንቲ ፈታዊኻ አብርሃምን ምንቲ ፍቁርካ ይስሐቅን ብስምካ ስለ ዝፀዋዕኻየ ቅዱስካ እስራኤል ህዝብኻ መሓር ኦ ጎይታ ምንቲ ቅዱሳን ነቢያትን ምንቲ ሰበኽቲ ወንጌል ሃዋርያትን ምንቲ ስዩማን ካህናትን ምንቲ ዕዉታት ሰማዕታትን ምንቲ ብሩኻት ጻድቃንን ምንቲ ዕጉሳት ደናግልን መነኮሳትን መሓር ኦ ጎይታ ምንትቶም ኣብ ሰማያት ዘለው መናብርቲ ሰረገላታት ዝመስሉ 4 ወንጌላውያን ማቴዎስ በምሳል ሰብ ኮይኑ ካብ በኹሪ ኣቦታት ጀሚሩ ብስጋ ካብ ዘሪ ዳዊት ከምዚ ተወለድካ ዘዘንተወ እዩ ማርቆስ በምሳል አንበሳ ኮይኑ ከምዚ ጓስም አንበሳ ተመሲሉ ብቕንዕቲ እምነት ነቶም ኣብ ግብፂ ዘለው ስብከት ዝዘርግሐ እዩ ሉቃስ በምሳል ላሕሚ ኮይኑ ምስ ድንግል ኣዴኻ ኣብ ደንበ ምድቃስካን በጭርቕቲ ምጥቕላልካን ኣብ ማእኸል ኣድግን ላሕምን ምድቃስካን ትሕትናኻ ዝሰበኸ እዩ ዮሃንስ በምሳል ንስር ኮይኑ ንላዕሊ ይነፍር ልዕሊ ኢሉ ኸዓ ይጭድር ህላዌ መለኮትካ ይትርጉም ባሕሪ ጥበብን ዕምቆት ትንቢትን ይገልጽ ካብ ብፆቱ ዝሓረኻዮ ብቅድስና ዘገጽካዮ ከም መላእኽቲ ሓጢአት ዘይብሉ ክኸውን በታናትካ ቅናት ድንግልና ዘዕጠቕካዮ ንስኻ ኢኻ ኦ ጎይታ ልዕልናኻ ምውዳት ዝኽእል ኣየናይ ኣፍ ኣየናይ ከናፍር ኣየናይ ልሳን እዩ ተዘረ ምስጋና ንዓኻ ውዳሴ ንመንግሥትኻ ሓይሊ ነቦኻ ክብርን ምስጋና ጽንዓትን ንመንፈስ ቅዱስ ማዕረ ምሳኻ ምስቲ ዝወለደካ ኣቦኻ ንጸት ዘይብሉ ንዘለዓለም ዓለም አንሴዮ እደዊክሙ ቀሳውስት ነሳይከ በዳዊከ ቅዱሳት ከመ ተሃቦሙ ላርዳኢከ ሽዑ ብበረኸት ከም ዝባረኽካ ሕጂ ድማ ነዚ ሕብስቲ እዚ ባርኽ ሽዑ ብምስጋና ከም ዝቆረስካ ሕጂኻ ነዚ ሕብስቲ እዚ ፈትቶ አሜን
ከም ብሓዱሽካ ንንጹሓት ሃዋርያትካ ክትቦም ኣብ ጽዋ ወይኒ ምስማይ ሓወስካ ከም ትሽዑ ዝቐደስካዮ ሕጂ እውን ነዚ ጽዋ እዚ ቅድሶ ከም ትሽዑ ዝሃብካ ሎም እውን ነዚ ጽዋ እዚ ለዊጥካ ሃበና አሜን ከም ትሽዑ ሓደ ዝገበርካዮ ሎም እውን ነዚ ሕብስ እዚ ምዝ ጽዋ እዚ ስጋኻን ደምካን ሓደ ክኸውን ግበሮ ንዜ ያሉ ልብክ በከመ ኣብ ደገ ብርሃን ይከፈት ማዕጾ ምስጋና ይርሖ ኣብ ቅድሚ ገጽ ኣቦ ዘሎ መጋረጃውን ይገለጽ እንሆ በጊዕ እግዚኣብሔር ይወርድ ኣብዚ ብኣይ ብባርያኻ ዝተዳለወ ኣብ ቅድመይ ዘሎ ማኣዲ ክህነት ይንበር እቲ ዘሰንብድ ሰይፊ ሓዊ ሜሎስካ ይፈኖ ኣብ ልዕሊ እዚ ሕብስትን ጽዋእን ይርአ ነዚ ምስጋና ዝፍጹም ምእንቲ ክገብሮ ማረነ እግዚኦ እግዚኦ ተሳሃለነ በኩሉ ልብ ናሰብክኦ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከመ ንኩሎም ነቶም ካብኡ ዝቕበሉን ህይወትን ሕድገት ሓጢኣትን ምእንቲ ክኾኖም ሓደ ጌርካ ኣቦም ንዘለዓለም ዓለም ሃበነ ይበረ በዘዚያክም ሃበነ
ብሩክ ስሙ ለእግዚአብሔር ስሙ ወብሩክ እግዚአብሔር ይትባረክ ስብሐቲሁ ይኩን መንፈስ ቅዱስ ጸጋ መንፈስ ቅዱስ ለኩል መፍቀር ሰብ ከም ብሓድሽ ብኩሉ ናብ ኩሉ ንልምነካን ንግዛእልካን ኣለና ነብስናን ስጋናን ንጹህ ስለ ዝኾነ ስጋኻን ደምካን ካባና ንሓደ እኳ ይኽሰሰና ስጋኻ ንህይወት ኩሉ ዓለም ክኸውን ከም ማእዝን ምድሪ ንላዕሊ ንታሕትን የማንን ንጸጋምን ኣብ ልዕሊ ዕፀ መስቀል ከም ዝተዘርግሐ ንሕና እውን ከምኡ ካብዚ ሕብስቲ እዚ ሒዝና ነቲ ትእምርተ መስቀል እዚ ነርእሎና ነቲ ካብኡ ዝቕበል ኩሉ ከዓ ንወቐሳን ንጥፋትን ኣይኹኖ ጎይታ ንስኻ እትፈልጦ ድኻም ሰብሲ ክንደይ ዝኣክል እዩ ካብ ቀዳማይ ኣዳም ጀሚሩ ክሳዕ ሎሚ ዘሎ እዋን ንስርዓትካ ዘይሓደጎ ከቶ ኣይተረኽበን ንስኻ ግና ንቁጣዓ ደንጓይ በዓል ብዙሕ ምሕረት ዝኾንካ ሓቀኛ እግዚኣብሔር ኣምላኽና በይንኻ ኢኻ አቡነ ዘበሰማያት ይትቀደስ
ትንሣኤ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ሀበነ አበሳነ ወጌጋየነ ወከምቲ ሙሴን አሮንን ካህናት ኣብቲ ቀዳማይ ስርዓት ምንቲ ህዝብኻን ርስትኻን ክጽልዩ ካባኻ ካብ እግዚኣብሔር ዝተኣዘዙ እጽሊ ኣለኹ እወ ከምቶም ናባኻ ምንቲ እዞም ናብቲ ቅድስቲ ቤተ ክርስቲያን ካብ ዝመፁ ህዝብኻ ካህናትን ዲያቆናትን ነቶም ኣብ ደገ ዘለዉ ህዝብኻን ርስትኻ እውን እጽሊ ኣለኹ ኣብዚ ካብ ዘለዉ ካብ ኣብ ወገን ካህናት ወይ ካብ ደገ ካብ ዘለዉ ካብ ወገን ምእመናን ሕልኑ ካባኻ ዘርሓቐ እንተሎ ናብቲ ናትካ ፍቓድ ከም ዝምሰጥ ግበሮ ከምዚ ነዛ ሕብስቲ እዚ ኣብ እምባን ኩርባን ኣብ ቆላን በረኻን ዝተበተነት ክነሳ ዝኣከብካ እያ ተኣኪባኻ ሓንቲ ሕብስቲ ዝኾነት ከምኡ ሓደ ግበረና ሰራዊተ መላእክት ታኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይቤልዎ መላእክት ዘእሳት መላእክት ለመድኃኔ ዓለም በተለያው ቅዱስ ወበእንተ ደሙ ክቡር ለመድኃኔ ዓለም አሚነ ነዚአሁ ተወኪለ ለኖሎቱናዩ ለትቀውሟት ቶርሰክሙ ንዘላለም እትነብር እግዚአብሔር ዝተሰወረን ዝተጋህደን እትፈልጥ ህዝብኻ ኣራእሶም ኣብ ቅድሜኻ ዲኖም ኣለው ስጋዊ ልቦም እውን ኣግዚኦም ኢልካ ኣለዉ እሞ ኣብቲ ዝተዳለወ መምሕደሪኻ ኮንካ ናታቶም እናታተን እንባርኽ ጽን ኢልካ ጸሎቶም ስምዓዮም بحيل يمان كاتنا عيوم كاو كفو چنكت نسوروم ردايوم حلاو خنوم نسقانا ننبسنا ناتاتهم الناتاتن منت كان مفراسم كان وسخلوم بحاد ودخا مسلم منفس قدسن كبرن سلطان بوزلك على من كل سعن زل عالم عالم آمين سجدوا لإግዚአብሔር በፍርሃት እግዚኦን
ንሴብሃከም ናይ ንስኻ ጸሎት ኦ ጐይታ ኹሉ ዓለም ዝሃዝካ እግዚኣብሔር ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ቐውሒኻ ኣብ ርዝኻዊ ግዚኣ ንቤተ ክርስቲያነይ ካሃንፃየ ናይ ስእላ ኣብ ደገታት ከጥፍዋን ከናውፅዋን ኣይኽእሉን እዮም ንዓኻ መፍትሒ መንግስቲ ሰማያት ንዓኻ ክበካ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እያ ምድሪ ፈታሕካዮ ድማ ኣብ ሰማይ ተፈትሐ ኮን ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስመን በቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ኣይብቓል ባሪኻም ተፈትሑ ይኹኑ ኦ መሓሪ በዓል ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣት ኣይስረየለይ ንኩሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦም ብእንሰርሖም ብእናሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጐይታ ተፈታሕና ናፃ ዝወፃና እንግበረና ንኹሉ ዝብኻን ፍትሓዮም ሓጢኣተኛ ንዝኾንኩ ንዓይነ ኣገልጋል ኢኻውን ፍትሓኒ ኦ ጐይታ ኣይረፍ ነብሲ ኣቡነ አንጦንዮስ ምፃን ጳጳሳትና ብመቀሪስና ባሽነዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅርቅን ብሰላምን ሓልወልና ኦ ጐይታ ንኩሎም መራሕትን ሰበስልጣን ብፅርቅን ብሰላምን ሓልዎም ኦ ጐይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስስን ኣንበብትን መዘመራንን ደናግልን መነኮሳትን ረዳእን ጠዋርን ንዘይብልን ዘኽታማትን ሰቡትን ኣንስትን ኣረገብትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶሳት ንዓዮም ኦ ጐይታ ብቑነ ሃይማኖት ጸኒዖም ንዝሞቱ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር ኦ ጐይታ ነብሳታ ጉርቲካ ኢማቲከ ገብረ ትንሳኤ ወለተ እግዚእ ወለተ ኪዳን ነብሲ ኩሎም ሰማዕታተ ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ዓሲኻ ምምሓልን ምውጋዝና ድሕነና ብክሕደትን ብርክሰትን ምስ ካሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባራ ድሕነና ኦ ጐይታ ጥበብን ሓይልን ልብን ምስ ውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ካብ ምንደቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስ ንስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓ ንዘለኣለም ዓለም ነጽር ቅድሳተ ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ መንፈስ ቅዱስ እግዚአብሔር ምስለ ኩልክሙ ለመንፈስ
መሐረነ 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 ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ ለውሰ ንስሓ አሎክሙ አትቶ ረሳክሙ እግዚአብሔር አምላኽና ብንስሓ ንዘለዉ ህዝብኻ ተመልከት ከም መጠን ዕቤት ለውሃትካ ይቐረበለሎም ካብ ኩሉ ኪካ ሰውሮምን ሓልዎምን ዝቀደመ ኣበሳኦም ብሰላም ይቕረልካ ነብሶም በጃ ኩኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመንገሱን ምሕረቱን ምስ መንፈስ ቅዱስን ምስጋናን ጽንዓትን ብዘለካ ለመን ኩሉ ሰዓን ዘለዓለም ዓለም አሜን። አንስኡ ለጸሎት እግዚኦ ተሳለነ ሰላም ለኩልክም ምስለ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክብር ደሙ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣምን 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 እመን እውን ክሳዕ ድሓረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን በዘይ ምትሕዋስን ምድብላቕን በዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ኣሕሊፉ ዝሃቦ እዩ። ኣምን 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 እመን እውን እዚና እመን እውን ካብኡ በቲ መለኮቱ ካብ ተስቢቱ ከቶ ሓንቲ ሰዓት ቅፅበት ዓይኒ ከምዘይተፈልየ እመን ካብኡ እምነት ዝቕበሉ ንህይወትን ንመድሓኒትን ሕድገት ሓጢኣት ክኸውን ምንታና ኣሕሊፉ ዝሃቦ እዩ። ኣምን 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 እመን እውን እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋህ ሰማያዊ ኣቦ ምስ ምሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር አምላኸይ ባህ ዘብለካ መስዋዕቲ ስጋ ወደኻ እንሆ ሓደ ወደኻ ምእንታይ ሞይቱ እዩ እሞ በዚ ኩሉ ሓጢአተይ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወደኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቁር ወደኻ ምእንቲ ከስምረካ ኩናትን ሽግርን ተቐቢሉ እዩ እሞ ምስ ዳሓንኩ እውን ሰይጣን ኣብ ውሽጢ ልበያት እዩ ብመንትዱ ወዲኡኒ እዩ እሞ ኦ ዶይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒ እዩ ካብ ህይወተይ ካባኻ ድፈሊ ንዓይን ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ዶይታ ንስኻ ንዱሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስሊ ስንቀጸለ በስመ አብ ጎይታ ኢየሱስ ክርስቶስ ብሓጢአት ኣብ ሰብነተይ ክትሓድር ዝግባኣኒ ኣይኮንኩን ኣነ ቐጢዐካየ ኣብ ቅድሚኻ እውን ክፉእ ስራሕ ሰሪሐየ እሞ ብኣርኣያኻን ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዝካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ
ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ደተንፀሃኒ እልምነትካ ንምሕፀነትካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኮነኒ መሓረኒ ደኣ ይቅረ በለለይ ኦ ሂወት ዓለም ብኡ ስርየት ኃጢአተይን ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ዘቄርሎስ ክፍል 8 ቁጥር 9 እምነገረ ዝንቱ ቅዱስ ቄርሎስ ዘይቤሎ ለቴዎዶስዮስ ንጉሥ በእንተ ሃይማኖት ርትዕት ዘእግዚእነ ኢየሱስ ክርስቶስ አስተርአየ ዘያስተሪ ወተወክፈ አርአያ ገብር ወዘይገሰስ ተገሰ ወረሰይ ሎቱ ሥጋ ለባሕቲቱ ወኢንፈልጦ ከመ ልብስ ዳሙ ውእቱ ውስቴቱ ምስሌሁ አእመርናሁ ከመ ውእቱ እግዚአብሔር ወወልደ እግዚአብሔር እስመ ከመዝ ጸሐፈ ቅዱስ ጳውሎስ እንዘይብል አኮ መኑሂ እምኔነ ዘሃዩ ለርእሱ ወኢመኑሂ እምኔነ ዘይመውት ለርእሱ እመኒ ሃዮነ ለእግዚአብሔር ነሃዩ ወእመኒ ሞትነ ለእግዚአብሔር ንመውት እመኒ ሞትነ ወእመኒ ሃዮነ ለእግዚአብሔር ንሕነ ወእንተ ዝንቱ ሞተ ክርስቶስ ወሃዮ በከመ ይኩን እግዚእ ለሕያዋን ወለሙታን ርቱ ግብሩ እስመ ኮነ እግዚኦ እግዚእ ለሕያዋን ወለሙታን ዘበጽድቅ ዝንቱ ዘሞተ ወተንሥአ ኢኮነ ለምንትኒ ወዘእንበለ ለዝንቱ ባሕቲቱ ወመኑ ዘይብል በእንቲአሁ ከመ ውእቱ ሞተ ወተንሥአ ዘእንበለ ወልድ ገሃደ ንሕነሰ ነአምር እስመ ኩሉ ዘይሌቡ የአምን ከመ ውእቱ ወልድ ምንተ ትብል ቦኑ ሞተ ቃል ዘውእቱ እግዚአብሔር አብ ሐሰ ውእቱሰ ኢመዋቲ አላ ሕይወት ውእቱ ወይትወለድ ወክስት ግብሩ ለኩሉ ከመ መዋኢ ሞት ወሕይወት ውእቱ ወመሰ ኢኮነ ከመዝ ፎመ እምኮነ ግዑዘ እምነ ሞት ወመጽሐፍትኒ ይበላ ኢየሱ ከመ ይሙት ቃል እምኔሁ ቦን ቦቶ ንሕነ ንረክብ እስመ ሶበ ሞተ በሥጋ ውእቱ ከመ ዘበጽድቅ ንብል ከመ ውእቱ ጥዕመ ዘንተ ዋኮ እንበለ ሥጋ አላ ፈድባ ደሰ ውእቱ ይወርድ አብ ለወልድ ለመንፈስ ቅዱስ ምስጋና ይገባል ዛሬ ዘወትርም ለዘላለሙ አሜን። ከአንተ ጋር መንፈስ ቅዱስ ማእከለ ዛቲ ቅድስት ቤተ ክርስቲያኑ በቅጽበት አባላተ ክርስቶስ ይኩኑ በኃይለ ጥበቡ መንክር ወሶበኪኑ ሰላም ለክሙ ጻድቃን ወሰማዕት ላዕረፍኩም በዛቲ ዕለት ዋነ ዓለም አንትሙ በዞ ተገሳሎ ቅድመ ፈጣሪ በኩሉ ሰዓት እንበለንሳ ያነ ይምዛነሙ ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋንስ በበአስማቲክሙ ቅዱሳነ ሰማይ ወምድር አብረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ተማጸነ ለክርስቶስ ሥጋው ወደሙ እግዚኦ ነኔካ ባለ ሀገር ጽድቀከን ለወልደ ሀገር ለቅድስት ቤተ ክርስቲያን እግዚኦ Mahara
أنت مريم أنت سعدي لنا مريم مرت والدي اليوم بنتي عنها وبنت كلهم كريستيانا اللي يبيعون جبا تذكرهم بسلام وبفكر يسوع كريستوس سبحوا وسبحوا قدوس زي ذكر علي معلم اسمع يا أنت العالم معلم اسمع يا أنت وسبوه ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኒ ንህይወት ክኾነኒ ሃበኒ ካብ ብርሃን ዝንትኽረ ናትካ በቓድ ናግበርኩ ድማ ምንቲ ናይ ክነብር ፍሬ ሃበኒ ብእምነት ኣብ ቆይለ ጽዋዕካ ንመንግሥትኻ እውን እጽውዕ ስለዚ ኦ ጌታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን اسمع يا አንተ ኮት ስቡ ወለከ
ስብሐት ለዓለመ ዓለም እስመ ኃያል አንተ ኮት ስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በችሎቱ ሰብሕዎ በብዝኃ ብዩ ሰብሕዎ በቃለ ከርም ሰብሕዎ በመዝሙር መሰንቆ ሰብሕዎ በክቡር ትፍስሕት ሰብሕዎ በአውታረ ቤንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ሚራዴ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ነአኩቶ ለእግዚአብሔር ቅድሳቶ ነዚያነ ከመ ለሕይወተ ነፍስ ይኩነነ ፈውሰ ዘተመቶነ ንስእል ወንስ መሃተን እንዘ ንሴብሖ ለእግዚአብሔር አምላክን ኦ ንጉሰ ኢድ አምላኸይ ልዕለ ብለካ ኣለኹ ሎምን ኩሉ ሰዓነ ዘለዓለም ዓለም
ወይም ደግሞ ገቦር ለክርስቶስ ኩሉ መዓልቲ ይባርከካ ንስምካ ምስጋና ቅርብ ንዘለዓለም ዓለም ሰማያት ይታበአነ ወናይኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ንቅዱስ ስሙ የመስገን ንዘለዓለም ዓለም ሆነ ዘበሰማያት ታበአነ ኦ ገባርየ ብርሃናት ዘደፎ ለጽልመት ወሳሩ ለጣዖት ዘበሞቱ ደምሰሶ ለሞት ኦ ንብርሃናት ዝፈጠርካ ንጸልማ ዝደፋኻ ንጣዖት ዝሰዓርካ ብሞትካ ንሞት ዝደምሰስካ ምእንቲ እታ ንሓጣን ተስፎኦም ዝኾነት ካብ ክብርቲ መዓድኻ ስጋኻን ደምካን ክቕበሎ ናብ ቤት መቕደስካ ዝመፁ ህዝብኻን ርስትኻን ናሕያውነትካ ሰናያት ንማልድ ኣሎና መዓልቲ ብመልክዕን ብሕዋሳትን ብምጥማትን ብራእይ ካብ ምብዳልን ካብ ምስሓትን ሓልዎም ንነብሲ ተማስና ንሳእያ እሞ ብለይቲ ድማ ንኸንቱ ነገር ካብ ምትጋህ ጓስዮም እንተደቀሱ ከዓ ኣኽናፍ መላእኽቲ ክኽደኑ ግበሮም ናይ ሞት ተምሳል ዝኾነት ብርትዕቲ ድቃስ ከየስጥሞም ጓስዮም ኦ ጎይታ ጽኑዕን ክቡርን ዝኾነ ስምካ ምእንቲ ኸመስግኑ ብፍቕርኻ እንቀሓዮም እወ ዓለም ዝሓስካ እግዚአብሔር አምላኽና አንተ አዚያለም እግዚአብሔር አምላክነ በጎይታና ናነ ክርስቲያን ህዝብኻ እዚ ዝበልን ዝጠፍን ዓለም ኣይኮነን እንታይ ዳ ነቲ ዝመፅና ተስፋ ንገብር ንፅበን ዘሎና ንስኻ ሰማይን ምድርን ክሓልፍ እዩ ቃለይ ግና ክሓልፍን እዩ ስለ ዝበልካ ካልኣይ እውን 3 ግዜ መንፋሕ መለኸት ክኸውን እዩ ንሱ ድማ ናይ ምዉታት መንቅሒ እዩ ስለ ዝበልካ መጀመርታ መንፋሕ መለኸት ክሳዕ ወሰን ዓለም ዝተዘርዎ ስጋ ክእከብ እዩ ኣብ ላዕሊ ዘሎን ኣብ ታሕቲ ዘሎን ኣብ ባሕሪ ዘሎን ኣብ የብሲ ዘሎን ኣብ ከርሰ ኣራዊት ዘሎን በብበይኑ ዓይነት ሞት ዝበለየን ዝማሰነን ኣብ ምድሪ ዝወደቐን ቅራፍ ስጋን ናብቲ ናይ ጥንቲ ቦትኡ ክእከብ እዩ ኣብ ካልኣይ ምንፋሕ ቀርኒ ድማ ኣዕፅምቲ ምስ ስጋን ደምን ክላገብ እዩ ሽዑ ብዘይ ምንቅስቃስን ምውስዋስን ክሳዕ ግዚኡ ፍጹም በድኒ ክኸውን እዩ ኣብ ሳልሳይ ምንፋሕ መለኸት ከዓ ሞታት ከም ቅጽበት ዓይኒ ክትንስኡ እዮም ጻድቃንን ሓጣንን ኩሉ ብኩሉ ዘመን ህይወቶም ዝገበርዎ ጽቡቕ ኮነ ክፉእ ከከም ካብ ምድሪ ዝሰዓቦም መምግባሮም ፀይሮም ክትንስኡ እዮም ንጻድቃን ብየማንካ ንሓጣንካ ብጸጋምካ ከተቕሞም ኢኻ ነቶም ዝሓረኻዮም ድማ ብቃል ምስጋና ኣቶም ናይ ኣቦይ ብሩኻት ጠምየ ኣብሊዕኹምኒ ጸምየ ኣስቲኹምኒ ጋሻ ኮይነውን ኣሕዲርኩምኒ ዓሪቐ ኸዲንኩምኒ ሓሚመ በፂሕኩምኒ ተኣሲሮውን መፂኹም በፂሕኩምኒ ኢኹም እሞ ዓለም ከይተፈጥረ ዝተዳለወ
ምዝተዳለወልኩም መንግስተ ሰማያት ክትወርሱ ንዑ ኢልካ ከተመጉሶም ኢኻ ብድሕሪ እዚ ከዓ ናብ ፀጋምካ ተመሊስካ ንሓጣን ብቓል ወቐሳ ኣቶም ርጉማት ጠምየ ኣየብላዕኹምንን ፀምየ ኣየስተኹምንን ጋሻ ኮይና ኣይሕደርኩምንን ዓሪቐ ኣይከደንኩምንን ሓሚመ ኣይበፃሕኩምንን ተኣሲረውን መፂኹም ኣይሓተትኩምንን እሞ ካብ ኣይረሓቑ ንሰይጣንን ንሰራዊቱን ብዝተዳለወ ሓዊ ኪዱ እናበልካ ክትቁጥዖም ኢኻ ሽዑ ዓመፅን ምትላልን ዝዛረብ ዝነበረ ኣፍን ልሳንን ክዕፀ እዩ ሽዑ ሓዘን ይኸውን ግና ዘይጠቅም ሓዘን ሽዑ ብኽያት ይኸውን ግና ዘይጠቅም ብኽያት ሽዑ ኣውያት ይኸውን ግናኸ ዘይጠቅም ኣውያት ሽዑ ገዓር ይኸውን ግናኸ ዘይጠቅም ገዓር እዩ ሽዑ መወዳእታን መፈፀምታን ዘይብሉ ንብዓት ከም ማይ ክረምቲ ክውሕዝ እዩ መሳጢ መብረቕን ዘሰንብድ ብልጭታ ድምፅን ነጎድጓድን ሓያል መስመስታን ከዓ ናባታቶም ክፍኖ እዩ እዚ ከዓ ንሰይፍን ዝስይፍን ዝቆርፅን ዝፈላልን ብፅሒት ሓጣን እዩ ሽዑ ምድሪ ዝተቐበለቶ ሕድሪ ክትመልስ እያ ኣደኻ ኣውያት ጓላ እኳ ኣይክትሰምዕን እያ ሽዑ ነብስምን ብኩሉ ዘመን ህይወታ ዝገበረቶ ግብራ ክግለፅ እዩ ሽዑ ክትምሕረና ይቕረ ክትብለልና በቲ ዝበላዕናዮ ስጋኻን በቲ ዝሰተናዮ ደምካን ንምሕፀነካ ኣለና እወ ንስኻ ስጋይ ዝበልዐ ደመይ እውን ዝሰተ ናይ ዘለኣለም ህይወት ኣለዎ ኢልካ ኢኻ ካልኣይ ከዓ ንኣኻ ምውላድ መክሒትና ኣዴናን እያ እሞ በነኻ ድንግል ማርያም ንምሕፀነካ ኣሎና ንስኻ ስምኪ ዝፀውዐ ዝኽርኺ ዝገበረ ናይ ዘለኣለም ህይወት ኣለዎ ኢልካ ኢኻ ከምኡውን ንመላእኽቲ ብሕልቅንኦም ንነቢያት ብትንቢቶም ንሃዋርያት ብስብከቶም ንካህናት ብስልጣኖም ንሰማዕታት ድማ ብደሞም ንወራዙትን ደናግልን መነኮሳትን ብትዕግስቶም ንምእመናትን ብእምነቶም ንምሕፀን ኣሎና እወ ሽዑ መሓረና ራህራሃልና ይቕረውን በለልና ንዝለኣኸ ከዓ ምስጋና ይኹን ዝተለኣኸ ወልዲ ምስጋና ይኹን ንመሕወይ መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓን ዘለኣለም ስብሃት ለአብ ፈናዊ አኮቴት ለወልድ ተፈናዊ ክብር ወስብሃት ለመንፈስ ቅዱስ ማህያዊ ይዝየኔ ዘልፈኒ ወለዓለመ ዓለመ አሜን ይበልዎ መላእክተ ሰማይ ወጎይታ ኣብዚ ቅዱስ ቦታኻ ተጋቢእና ከም ቃልካ ሰሚዕና እቲ ንህይወት ዝኾነ ዘዳለኻልና ማዕድኻ በዚ ሎሚ መዓልቲ ኣብ መስቀል ተሰቂልካ ዝቆረስካዮ ኣብኡ ዝፈሰሰ ደምን ስጋኻን ደምካን ክንካፈል ዝገበርካና ነመስግነካ ኣለና እዚ በሊዕና ድማ ከም ቃልካን ናይ ዘለኣለም ህይወት ይኹነልና ኣብዚ ፈውሲ ስጋን ኣብቲ ትመፅእኻ ናይ ዘለኣለም ህይወት ዘውርስ ግበረልና ነቶም ዘይቀረብና ድማ ኣብ ዘይኩ ህይወት ከም ዘየሎ ፈሊጥና እቲ ዝኸፈትካልና ኣፍ ደገ ክንጥቀመሉ ናብ ብርሃን ክንመፅእ ሎሚ ምስ ተውዓልካ ክትበና ንልምነካ ኣለና ስለ ኩሉ ተመስገን ዝሓለፉ ነብስን ዝዓረፉ ነብሳት ኣቦታትና ናዴታትና ናሕዋትና ናሓትና ወለተ ሚካኤል ወለተ ትጭዳን ወለተ እግዚእ ገብረ ትንሳኤ ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ንሃገርና ንህዝብና ንጎረባብትና ሰላምካን ረድኤትካን ኣውርደልና ኩናትን ወረ ኩናትን ኣርሐቀልና እግዚኣብሔር ኣምላኽና ልቢ ስጋውያን መንፈሳውያን መራሕትና ተንክፍ እሞ ንህዝብኻ ናብ ሰላም ናብ ፍቕሪ ናብ ህድኣት ናብ ሓድነት ናብ ሰላም ናብ መንፈሳውነት ክመልሱ ክመርሑ ጓሶትካ ክትቀንሕ ንልምነካ ኣለና ንዝሓመሙ ፈውሰልና ተኣስሩ ፍትሓልና ጠሚዮም ፀሚኦም ዘለው ኢድካ ኢድ በረኸት ዘርግሓሎም እግዚኣብሔር ኣምላኽና ኦ ጎይታ ሰላም ስኢኖም ብኩናትን እውከትን ዝሕመሱ ዘለው ድማ ሰላምካ ክትቦም ንልምነካ ኣለና ስለኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነብሳና ይሕደገልና ካብ ክፋ ድሕነና እምበራ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን
ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኻበ ንስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ንኸሓድገልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቐኒኹም ደሓን ደሓዲርኩም ደሓን ደውዒልኩም ወእግዚአብሔር አምላኽና ተመስገነ ይኹን። ነኳ ብሰላም አተስዩ አናቃቂሑ ብሰላም አምፅኡ ኣብዚ ቅዱስ ቦትኡ አኪብና ቅዱስ ቃሉ ክንሰምዕ ቅዱስ ስጉኡን ክብር ደሙን ክንሳተፍ አብቂዕና እሞ ክብርን ምስጋና ንዑ ይኹን። እቲ ስልየና መዓልቲ ስቕለት እናዘከርና ሕጂ እውን ብዘይበኣኻ ከንቱ ኢና እሞ መስቀልካ ልዕል ንድሕሪት ዝመልሰና ዘውድቐና ዝሐንኩለና ዝቐትለና ዘሕምመና ገኒሕኻ ደርብየልና ክንብሎ ዝኣከበና እግዚኣብሔር አምላኽና ተመስገነ ይኹን። ምክንያቱ ንሱ ጥራይ ምስኡ ጥራይ ሓይሊ ዘለና ብርሃንና ንሱ እዩ፣ ህይወትና ንሱ እዩ፣ ሰላምና ንሱ እዩ። ምስኡ ተኮይንና ኩሉ ይከኣል። ብዘይክኡ ግን ዋላ ሓንቲ ክንገብሮ ንኽእል የለን እሞ ናብዚ ዘብቃዓና አምላኽ ተመስገነ ይኹን። ንእሽተይ ከም ሎሚ ዝተነበተልና ቃል አምላኽ ትንት ናቢልና ንእሽተይ ክንሰምዓ ንኩልና ንደቅና እንተላይ ንእሽተይ ብእንግሊዝኛ ግብር ከነብላ ኢና አምሓርኛ እንተገበርና ከለና ዶ አማርኛ ጥራይ ንሰምዕ ንህሉ ዶ እንተልዮም ድሓን ሓቡሩን ኢኹም። ምክንያቱ ነዚኣ ክንሰምዓ ነንብባ እሞ ኢየሱስ ድማ ከምዚ ኢሉ በለ ብሓቂ ብሓቂ ብለካ ኣለኹ ወንጌል ዮሃንስ ምዕራፍ 3 ካብ ፍቕዲ 5 ክሳብ 18 እያ። ብሓቂ ብሓቂ ብለካ ኣለኹ ሰብ ካብ ማይን ካብ መንፈስ ቅዱስን እንተዘይተወልደ ናብ መንግስቲ አምላኽ ክኣቱ ዝኽእል ከቶ የልቦን። እቲ ካብ ስጋ ዝተወልደ ስጋ እዩ፣ እቲ ካብ መንፈስ ዝተወልደ ከዓ መንፈስ እዩ። ካልኣይ ክትውለድ ብግዲ እዩ ስለ ዝበልኩኻ ኣይትገረም። ንፋስ ናብ ዝደለዮ ይነፍስ፣ ድሃዩ ከዓ ትሰምዕ። ካበይ ከም ዝመፅእ ናበይ እውን ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ ዝተወልደ ከዓ ዘበለ ድማ ከምኡ እዩ። ኒቆዲሞስ ከዓ እዚ ደኣ ከመይ ኢሉ ክኸውን ይከኣል ኢሉ ሓተቶ። ኢየሱስ ድማ መሊሱ ከም ዝበሎ ንስኻ መምህር እስራኤል ኢኻ እዚ ነገር ዝዶ ኣይትፈልጥን? ብሓቂ ብሓቂ እብለካ ኣለኹ እንፈልጦ ንዛረብ ዘርአናዮ እውን ንምስክር ኣሎና፣ ነዚ ምስክርና ግና ኣይትቕበልዎን ኢኹም። ናይ ምድሪ ነገር ነጊረኩም ካብ ዘይተኣምኑስ ናይ ሰማይ ነገር እንተነገርክኹም ግዳ ከመይ ኢልኩም ክትኣምኑ? ብጀካ እቲ ካብ ሰማይ ዝወረደ ወዲ ሰብ ናብ ሰማይ ዝዓረገ ሓደ እኳ የልቦን። ብኡ ዝኣምን ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ንተመን ዝሰቐሎ ወዲ ሰብ ድማ ከምኡ ክስቀል ይግባእ እዩ። በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ኣምላኽ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ምክንያቱ ኣምላኽ ንወዱ ናብ ዓለም ዝለኣኾ ዓለም ብኡ ክትድሕን እምበር ንዓለም ክፈርዳ ኢሉ ኣይኮነን። እቲ ብኡ ዝኣምን ኣይክፍረዶን እዩ። እቲ ብኡ ዘይኣምን ግና ብሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ እዩ። ብወዲ ዝኣምን ናይ ዘለኣለም ህይወት ኣላቶ። እግዚአብሔር አምላኽ ዝተመስገነ ይኹን። ተናይ መወዳእታ ኢና ክንርኢ ፍቕዲ 18 ዘላ እቲ ብኡ ዝኣምን ኣይፍረዶን እዩ። እቲ ብኡ ዘይኣምን ግና ብሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። እዚ ኣብ ምምልእታ ብዛዕባ ካልኣይ ልደት እቲ ጥምቀት ኢልና መዓልቲ ጥምቀት እንተደኣ ተባሂልኩም ላ ከነጠምቕ እንከለና ኩሉ ግዜ እዛ ወንጌል እዚኣ ትንበብ። እቲ ብሰሪ ትዕቢት ዘጥፋእናዮ ክብሪ ፀጋ ናይ እግዚኣብሔር ብዳግማይ ካብ መንፈስ ቅዱስን ካብ ማይን ብምውላድ ኣምላኽ ክመልሰልና ከሎ እያ ትነግረና። ዳግም እንተዘይተወሊድኩም ምክንያቱ እቲ ቀዳማይ ኣጥፊእናዮ ኢና። እቲ ካብ ኣዳም እንውለዶ ሕጂ ኩሉ ውዱቕ ድኹም ሓጥእ ኣባሲ እዩ። ምክንያቱ እቲ ፀጋ ተገፊፉ ተላዒሉ ተወሲዱ ብምንታይ ብምኽሪ ተመን ብሓሶት ብትዕቢት ከም ኣምላኽ ክንከውን ብምባል ብትዕቢት ወዲቕና ዝፀጋ ኣምላኽ ተገፊፍ። ካልኣይ ዕድል ግን ኣምላኽ ሂብና። ኣምላኽና መሓሪ እግረ ግመ ደገደ ዘለናዮ ሳምንቲ ናይ ምንታይ ሳምንቲ ኢና ንብሎ ዘለና?
زن سلسة معالتنا يمتاي سمونين كنين وحجي مدهاني عالم سلازم خونتين أملاخنا ريخم نسبات كدحن هزب خدحن زت عاس اللي زملاس اللي بنتليهم كل يزقبر زت عاس اللي بترأي زدلي كفاهم أبكر ما أملاخ بس يحزن برا سبنا نويسي أملاخ جن محاري أتنكيو نجيرو تملسي لهم زي أبي رديهم كاب كل غفاهم تملسهم أملاخ بمحرز رئيهم نسبنا نويلنا نصوم كين هلو نسبنا نويلنا نذكره كين هلو جن لو مي كنت نقرأ يقبأ الناي سبنا نوي خوي نازلنا حجين حناينا معات أبل علينا أيوة أنقلت إلى زلهم بر أبل علينا نوي يكون نذله نحن أين خابك زي أبي الرحيق نازلنا أمبر سبنا نوي يكون لومي كم تني نيالياس نياناس نبي ناس اللي يخوك زي أبي أملاخ نمحرز أوجه لمون زي أبي الزارب الله نحن قن كنسمع لهم لبنا ناو خنقلب يدلينا حجي ما كان منفس تولد منفسي خاب سجاج تولد ما سجايلو كاب أدم تولدكم أدمي مواتيو كم منفس كابل على خاب زي تولدكم جن هي هاويو منفسيو إلو حجي حربي تونني قديموس إذا خما يلو يخون نفاس كاب دهاي تسمع نفاسي دهاي خا تسمع كابي كم زمص نبي كم زخيد جن ما بقولنا نفاس زفلت علينا أبي كم زبصح حزوة زخيد نفلت لنا هاي نفلت عنينا صراحة منفس قدس ما خم إيو كم يجرو داقم لدات كم زهبكا أي تفلتوني خا سمعوا نجاريو عب نجاريو ناي مدري نجيرك أكو زي تردأك سمعوا نجار نجارك خا أي كردأك كاني جن ممر إسرائيل يا خاتبل إلو حجي إزهم داقم ناي مولاد عدلتوا هيبنا كابوز تولدنا انتهي بلنا له أفتح فقد 13 بجكات خاب سماي زورده أم مدر سماي دم زعرجة حدا كايل بونمو بوزع من زبله كله نايز العالم هيوت من تخرك بسي امبر كيت أفسي كم تموسيه أبرخات من زسقله ودي سبكم وسق اللي جبائي ولا حدا سب كيت أف ولا حدا سب كيت أف موسيه أبرخات من سقيلون يردن ذكرانه ثمن سقيلو دي موسيه انت عين الثمن ثمن أسرازي سقيلو موسيه ثمن أسرازي تمثال نايتي بحنزي زلوا ثمن زنخصم مزقت لهم زنبره ثمن مسقلقن نابتي تسقلا ثمن أسرازي تتأمته كاب مرزو كابتي من كاسو يحاول نيرو أي موتن مثاليها تسقلا ثمن أسرازي مرزو يبلون تسقلا خريستوس حاتيات يبلون بجانا أيو بسر حاتياتنا أي تسقيلو حجكن تا حجني أذلنا إذن دحر جيرو أفكيرنا إذا فقر زيا بتحد ود زعمنا زبلو كلنا يزل عالم يوت من تخرك بسي مبركيت أفز أملاخ نودو بجاخ ساعة زب كساعة هندزنا عالم أفكيروا فقد عصرت شو دشتزل يعني كساعة هندزنا عالم أفكيروا إذا فقر أملاخ زيا كم يجرنا نتكمل لا يعني كساعة هندزنا حراف كيرنا نمن ياتخونو من يتكمل لا من يزدحنا لا داق ما لدت عدل هبنا له داقم تولدي لنا له فورو قال يصلنا له انتي بمهاب نتحاد ودو بجا بمهاب حاتيا زي بلو خلو كم تتمنى سرازي مثال يغيرو دصنحهم اسرائيلاويان كومو تسقيلو بجا خويننا سلازي فورو خمس غيرو خاب قالصلنا نزيا ግን ምርጫ አለና አና ማለት እዩ ምክንያቱ አምላኽን ወዱን ኣብ ዓለም ዝለኣኾ ብኡ ክትድሕን እምበር ብኡ ክትፍረድ ኣይኮነን ዋ ኣፍቂርና ፍቅሩ ገሊፅልና ክፈርደኩም ኢሉ ይኮነን መፅዮ ዘለኹ ኸ ኢልና እንታይ ደኣሉ ትፍርዲ ዝመፅእ ዘሎ ብኡ ዝኣምን ኣይክፍረዶን ኢሉ ሕጂ እታ ፍርዲ መዓሲና ንመልቆላ ብኡ ምእማን ብኡ ክንኣምን ከለና እቲ ብኡ ዘይኣምን ግና بحد ود أملاخ سلا زي آمنة درو تفريد وين تايت فردي كاب أملاخ مفلاي نرؤسي عبي فردي كاب أملاخ مرحق زخف أموت كاب زعب فردها
ካልእ ከይንጽበ ኣብ ኣስዕባ ቢሉፍታ ምዕራፍቲያ እቲ ብርሃን ዝገብር ግብሩ ጽቡቕ ስለ ዝኾነ ናብ ብርሃን ይመጽእ እቲ ክፉእ ዝገብር ግን ግብሩ ክፉእ ስለ ዝኾነ ናብ ብርሃን ኣይመጽእን እዩ ግብሪ ጸልማት ስለ ዝኾነ ይብለን ደቂ ሰብ ከዓ ግብሮም ክፉእ ስለ ዝኾነ ብሓደ ወዲ ኣምላኽ ኣይከኣምንን እዮም ሕጂ ንሕና ናፃ ዝኾናሉ ናፃ ክንከውን እንተኮይንና ካብቲ ናይ ዘለዓለም ሞት ክንድሕን ናብ ናይ ዘለዓለም ህይወት ክንግዕዝ እንተኮይንና ምርጫ ናህና የድልየና ማለት እዩ ምርጫ የድልየና እታ ምርጫና ከዓ ነዚ ዝተዋሃበና ናፅነት ተጠቂምና ነቲ ፍቅሪ ኣምላኽ ክንነብረሉ ምስ ንኽእል ጥራይ ክንነብረሉ ምስ ንኽእል ኣብታ ግብሪ ሃዋርያት ምዕራፍ 17 ፍቅዲ 16 ሃዋርያ ጳውሎስ ናብ ኣቴንስ ናብ ግሪክ ምስ ከደስ እታ ምድሪ ብኣምልኾ ጣዖት መሊኣ ስለ ዝረኣየት ብመንፈስ ቅዱስ ተቃፀለ ይብለና ብመንፈስ ቅዱስ ተቃፀለ ይብለና ጳውሎስ ድማ ካብ ኣቴና ክጽበዮም ከሎ እታ ከተማ ጣዖት መሊኣ ምስ ረኣያ ብቁጣዓ ነደደ ብመንፈስ ቅዱስ ነደደ ሎሚ እዚ ዛንታ እንድሕር ጌርና ርኢናዮ ከም ታሪክ ጥራይ እንተደኣ ወሲድናዮ ኣጸጋሚ እዩ ሎሚ ኣቴንስ መንያ ሎሚ ግሪክ መንያ ናብ ካልእ እንደደገውን ከይንኸይድ ናነብስና ኢና ክንኣቱ ዘለና ሓምየት ሓሶት ጓይላ ጥንቆላ እዚ ኩሉ እዚ ኣምልኾ ጣዖት እዩ ጽልኢ ስስዕቲ እዚ ኣምልኾ ጣዖት እዩ ኢልና ሕጂ እዚ ኣብ ኣቴንስ ዲና ክንደልዮ ዘለና ኣይኮነን ኣብ ነብስና እምበር ክንፍትሾ ይግባአና ከምዚ ሃዋርያ ጳውሎስ እዚኣቶም ጣዖት የምልኹ ኣለዉ ኢሉ ዝተናደዶ ዝጓሃዮ ንሕና ድማ ሎሚ እዚ ኣብ ህይወተይ ኣሎ ኢልና ክንጉሂ ይግባአና ኣብዚ ኣብ ህይወትና ከይህሉ ክንጥንቀቐሉ ይግባአና ከነስተውዕል ይግባአና ኣሎ ከዓ ኣብ ማእኸልና ከም ሓዊ ኮይኑ ዝበልዓና ዘሎ እዚ بعليت بوجن بعدي بوراجة أي تفعلنا دين إذا خامل خطأ أوتوكي إذا نحواري أب أولو زكاة أولو زندرو نعنا لومي كم ترى لميدنا ينخيد زلنا هيوتوكي هجي ناب كال ناب غريخ كي نخيد ناب أتنس كي نخيد أب هيوتنا إذا انت تعالي خينو كاب أملاخ رحقنا لنا كال فرد خي نصبه تتا فردي قد تاكوا نأمنتن زي أمنتن انت بلد أمني أن بالكون مودعتها كم تي أبو انجل ماتيوس 25 بيلو زلو أبزا قداسينا ونزل أنا يوم تأمي يبلعكم منين تأمي يستخم منين عريقي كدونكم منين قاشا خويني حدركم منين تأثير إجابير يفتحها أيبالكم منين سلازي كباير حقو خيدو نسيطانن نسراويتون زتدالوي نعنا يدالون أملاخ حوي جهنم مسات نعنا يدالون نمانيو نسيطانن نسراويتون زتدالوي حج بمرجعنا وين ابتي نعونا يا ابوي بروخات قدم مسرات عالم زتدالو لكم منغستي نا يا ابوي ورسو زبل من يمزيهم اميا زبلعهمني مساي تخسكين بالمنتي اميا زبلعهمني اميا زستخمني تأثيره عريقه قاشا خوينه تحضركمني نعو نهبي بروخات نتيم دما زين كلن زين زي قبركم كيلو خباير حقو زيات انا مودعتها فرديا معاسيا قن زافرد زيا كي تبصحنا خنكلكلا زلنا لومي بنقبرو مريچا مالتي لومي بنقبرو مريچا ابي هوتي ابي وغن الله هو مچم بحال ود املاح امينه سبل الله تم زي امنو حجي ابزي زي بلعهم زي استخمني اياتونيم درو تفريدو ومي لومي تم زي امنو درو تفريدو ومي ات دحرواي فرد زمص زلو اما ود امصات عالم نبلو زمص زلو فردي نتم امنتنا بلنا ግን ግብሪ እምነት ከይገበርና ንነብር ዘለና እንተ ኮይናይ እምበርተም ዘይ አመኑሞ ካብ ኣምላኽ ምፍላይ ንርእስያ ብሓደ ወዲ ኣምላኽ ስለ ዘይ ኣመኑ እንታይ ኢልና ድሮ
ተፈሪድዎም ኣብቲ ዘይኣማኒ ምንም ክንዛረብ ኣይንኽእል ኢና ኣብ መንዳኣልና ሕጂ ንዛረብ ዘለና ኣብቶም ኣመንቲ ኢና ንብል እቶም ብፀጋ ጥምቀት ዝመፃና ዳግም ዝተወለድና እቲ ክርስቶስ በጃና ምማቱ ዝኣመና ከምዚ ገይሩ ኣምላኽ ከም ዘፍቅረና ዝፈለጥና ምርጫ ናበየሉ ሕጂ ምስኡ ዶ ንነብር ኣለና ኣፅኒዕና ዶ ንነብር ኣለና ምፅናዕ ከተድልየና ማለት እዩ ኣብ ምንባር ኣገዳሲት እየ ከምዚ ሓንሳብ እንተ ደኣ ኣቲኻዮሲ ምውፃእ የለን ዝበሃል ዓይነት ከምኡ ዝብሉ ናይ ስሕተት ትምህርትታት ኣለዉ ከምኣ ትበሃል የላ እቲ ክሳዕ መጨረሻ ዝዕገስ ንሱ ክድሕን እዩ እቲ ክሳዕ መጨረሻ ዝዕገስ ስለምንታይ ኢና ንዕገስ ስለ ወንጌል ስለ ክርስቶስ ነታ መንግስቲ ክንወርስ በታ ፀባብ ደገ ንኽትኣትዉ ተጋደሉ እታ መንገዲ ቀጣንያ እታ ኣፍ ደገ ድማ ፀባብ እያ ሕጂ ብዚ ምርጫ እዩ ዘሎ ኩሉ ግዜ ማለት እዩ ምርጫ እቲ እናሳዘናኻ ንዓለም እናመሰልካያ ዝኽየድ መንገዲ ከም ድላይካ እናሓስኻ ከም ድላይካ እናስኸርካ ከም ድላይካ እናዘመኻ ከም ድላይካ እናጋጨኻ እናሻረኻ ተሓልፎ መንገዲ ጎደኑ ገፊሕ እዩ ኣብዚ ዓለም እዚ ብዙሕ ምቾት ክህልወካ ክትረክብ ትኽእል ኢኻ መወዳእታ ግን ሞት እያ እታ ናብ ክርስቶስ ተብፅሕ ትወስድ ጎደና ግን ተሓቅምኛ መንገዲ ግን ሓሶት የብላን ጥልመት የብላን ሻራ የብላን ሓምየት የብላን ዝሙት የብላን ስርቂ የብላን ስስዕቲ የብላን ይኣኽለኒ ፀባብ እያ ኣይደልዮን እዚ ንዓይ ኣይኮነኒ ይኣኽለኒ ፀባብ እያ መወዳእታ ግን ርሒብ ናይ ዘለዓለም ህይወት ናይ ዘለዓለም ዕረፍቲ ናይ ዘለዓለም ሰላም ከኣለዋ ሕጂ እዚ ኢና ነዚ ፍቅሪ ጎይታት ርኢናሲ ብእምነት ምስኡ ፀኒዕና ምንባር ተድልየና ዘሎ መዓልቲ መስቕለት ጎይታ ክንዘክር ከለና ዝተኸፍለልና ውዕለት ክሳብ ክንደይ ዘፍቀረና ኣምላኽ ዘኪርና ምርጫና ከንሕድስ ነቶም ደቂ ፀጋ ጥምቀት እቶም ዘይኣመኑ ድማ እግዚኣብሔር ልቦም ይኽፈተሎም ናብዚ መድሓኒ ዝኾነ ጎይታ ክመፁ ኢልና ኢና ክንፅሊ ዝግባአና ንሕና ግን ነብስና ንፈትሽ እያ ናብታ ናይ ሃዋርያ ጳውሎስ ክትንበብ ከለይ ኣዝያ ተንኪፋትኒ ብፍላይ ኣብታ እንግሊዘኛ እንተት እዞም ደቅና ንእሽተይ ክገብረሎም እዩ ኣብታ እንግሊዘኛ እንተትሪእዎ ብመንፈስ ተቓፂሉ ብመንፈስ ሽዑ ኣብቲ መወዳእታ ከርእይዎ ጀሚሮም እንታይ ኢሎሞ እቲ ድሰብ ከሎም ዝነበረ ብዛዕባ ትንሳኤ ናይ ጎይታ ስቕለትን ትንሳኤን ምዃኑ ምስ ፈለጡ ዋ እዚ ወዲ ሓድሽ ነገር ዝዛረብ ዘሎ ባ ይመስል ኢሎም እንታይ እዩ ነይርዎም ናቶም ድሌት ኩሉ ግዜ እንታይ እዩ ሓድሽ ነገር ክነግሩን ሓድሽ ነገር ክሰምዑን ጥራይ ንኻልእ ነቲ ዝነበረ ዋጋ የብሎምን ኣይሂብዎን እዮም ካብዚ ድማ ክንጥንቅቕ ይግባአና ብደድሕሪ ሓድሽ ንኸይድ ኣለና ልሕላመሎም እውን ንነብሲ ብመንፈስ ዘየነቃቕሕ ናይ ጠቃዒትን ናይ ጓይላን ዝመስል መዛሙራት ከሰማዕና ዶ ንውዕል ኢና ይሃንፀና ኣሎ ሓድሽ ብዙሕ ነገር ንጎይ ሓድሽ ነገር ዝዛረብ ዘሎ ባ ይመስል ንኻልእ ግን ግዜ ይነበሮም እግዚኣብሔር ካብዚ ከምዚ ይሰውረና እቲ ነባሪ ዝነበረን ዘሎን ዝነብርን ጎይታኸ ኣብቲ መወዳእትኦም ሽዑ እንታይ ኢልዎም ንዘይተፈልጠ ንኩሎም ጣዖታት ሽም ሂቦሞምዚ ንዘይተፈልጠ ኢሎም ከዓኒ መሰውእ ገይሮምሉ እምበኣር ነቲ ዘይተፈልጠ ትብልዎ ዘለኹም ንዑ ኣነ ኸሪአኩም ብዛዕባ እዩ ኣነ ዝዛረብ ዘለኹ ኢሉ እቲ ዘይፈለጥኩሞ ገና ዘይበፃሕኩሞ እዎ ከመይ ገይሮም ክበፅሕዎ ዳ ምክንያቱ የዒንቶም ዓዊሩ ተደፊኑ ናብቲ ሓቂ ከይበፅሑ ኣብ ናቶም ፍልጠትን ኣብ ናቶም ክእለትን ፈላስፋታት ክኢላታት ስለ ዝነበሩ ነቲ ንህይወት ዝኸውን ዜና ግዲ ኣይገብሩልን እዮም ነይሮም ሕጂ ንሕና እዚ ዛንታ እዚ ኣይኮነን ከም ዛንታ ኣይኮንናን ክንሪኦ ዘለና ሎሚ ኣነ ከመይ ይኸይድ ኣለኹ ህይወተይ ኣምላኽሲ ክሳዕ እንደዚ ፍቂርኒ እቲ ብኡ ዝኣመነ ኣይክፍረዶን ኢልኒ ካብ ፍርዲ ከመይ ገይረ ኣለይ ዘምለኹ ኣሚነ ኣለኹ እሞ ድሕሪኡ ከንታይ ክገብር ኣለኒ ኣብኡ ካ ፀኒዐ ክነብር ይግባአኒ ማለት እዩ ኣብታ ናብቲ ድሕሪት ምስ ከደ
ብርሃንን ጸልማትን ምርጫ እዩ ሞትን ህይወትን ምርጫ እዩ ካብ ፍርዲ ምውዳቕን ካብ ፍርዲ ምምላጥን ምርጫ እዩ ናይ መን ምርጫ ናህና ምርጫ ኣምላኽ ኣፍ ደገ ከፊት ኣሎ በዚኣ እንተ ኣቲኹም ህይወት ክትረኽቡ ኢኹም በዚኣ እንተ ኣቲኹም ሞት እያ በዚኣ ጸልማት እያ በዚኣ ድማ ብርሃን እያ ኣይነይ ተትሕሸና ሎሚ ናህና ምርጫ እያ ኩሉ ግዜ ከም ዝብላ መዓልቲ ስቕለት ሎሚ ምዕዝዝ ኣቢልና ሓቢርና ብቅዳሴ ብቁርባን ንዝክሮ ደኣ ስለ ዝኾነ እምበር ኩሉ ግዜ ኣብ ህይወትና እዚ ክሃስስ ዘይብሉ እቲ መስቀል ጎይታሲ ኣብ እምሮና እናተረኣየና ኢና ክንጓዓዝ ዘለና ኣብ እምሮና እናረኣናዮ ኣነ እኮ እዚ ዝተኸፍለለይ ዋጋ እዚ ዝተኸፍለለይ ሰብ እኮ እያ ክንዲዚ ክብሪ ዝሃበና ኣምላኽ ሰብ እኮ እያ ዋጋ እኮ ብዝኾነ ወርቅን ብሩርን ኣይትመንን እዩ እዚ ኩሉ እናተረኣየና ክንከይድ ዘለና ህዝቢ ኢና ደምን ጎይታ እናፈሰሰ ስሌና እናጋዓረ መፂፅ እናሰተየ ክንዕርፍ እንከለና ድኻሙ ክረኣየና ንሱ ወሲድዎ ክንጸግብ እንከለና ጥሜቱ ክረኣየና ክንጸምእ ከለና እቲ መፂፅ ሓሞት ድሰተዮ ክረኣየና ንሕና ክንረውን ከለና ማይ ኣሰይ ተመስገን ክንብል እንከለና እዚ እኮ እዩ ማይ ህይወት ኣብ ውሽጠይ ፈልፋሊ ገይሩለይ ኣምላኸይ ብጥዕና ብህይወት ንመላለስ ዘለና ሕማምና ስለ ዝፈወሰ ሞትና ስለ ዝወሰደ ጎይታ እኮ እዚ ኩሉ ግዜ ኣብ እምሮና ክሃስስ ዘይብሉ ተቐሪፁ ክነብር ዘለዎ እዩ ያ ግን በቲ ሓደ ወዱ ብኡ ዝኣምን ኣይክፍረዶን እዩ እንታይ እንተገይሩ ኣብኣ ጸኒዑ እንተነይሩ እያ ስለዚ ናህና ኣብቲ መወዳእታ እንታይ ክንብል ኢና ዮሃንስ እንታይ ኢሉ ነብሲ ወከፍና ኣብ ሕቶ የቕርበልና ብክርስቶስ ኣሚንና ካብ ፍርዲ ናፃ ኮይንና ብዘይ ምእማንና ድማ ኣብ ደጊኣ ተኸፊታ ኣየገድደናን እዩ ግድን በዚኣ ተዘይመፃኹም ኣነ ተዘይንበርክኹም ኣይብለናን እዩ ከምዞም መለኽቲ ዓለማውያን ነገስታት ኣይኮነን ብምርጫኻ ትገብሮ እቲ ውፅኢቱ ግን ባዕልኻ ትፍደዮ ማለት እዩ ውፅኢቱ ግን ባዕልኻ ትፍደዮ ኣምላኽ ሰብ ከድሕን እምበር ከጥፍእ ኣይመፀን ዕላማ ኣምላኽ እዚ እንዳኾነ ከሎ ግን ብምርጫና ሕጂ እውን ናብ ጥፍኣት ንኸይድ ኣለና እግዚአብሔር ኣምላኽ ምስጢሩ ይግለፀልና ምርጫና ሎሚ ንሱ ጥራይ ንሱ ክኸውን ብኡ ክንድሕን ኣብኡ ክንፀንዕ እግዚአብሔር ኣምላኽ ይደግፈና ንሽተይ ነዞም ደቅና ኣለኹም ዲኹም ደቅና ኣለው ያንግስተርስ ኣለው ድያ We read the Gospel of John. I think I have to read it because we didn't read it in English. The Gospel of John from verses 5 up to 18. Jesus answered, I tell you the truth, no one can enter the kingdom of God unless he is born of water and the Spirit. Flesh gives birth to flesh, but the Spirit gives birth to spirit. You should not be surprised at my saying, you must be born again. The wind blows whenever it pleases. You hear its sound, but you cannot tell where it comes from or where it is going. So it is with everyone born of the Spirit. How can this be? Nicodemus asked. You are Israel's teacher, said Jesus, and do you not understand these things? I tell you the truth. We speak of what we know, and we testify to what we have seen, but still you people do not accept our testimony. I have spoken to you earthly things, and you do not believe. How then will you believe if I speak of heavenly things? No one has ever gone into heaven except the one who comes down from heaven, and he is in heaven, Son of Man. Just as Moses lifted up the snake in the desert, so the Son of Man must be lifted up,
that everyone who believes in him may have eternal life. For God has so loved the world that he gave his one and only Son, that everyone, whoever believes in him, shall not perish, but have eternal life. For God did not send the Son into the world to condemn the world, but to save the world through him. Whoever believes in him is not condemned, but whoever does not believe stands condemned already, because he has not believed in the name of God's one and only Son. One who believes in the Son has eternal life. So the verses that we took was the verses 18. The one who believes in the Son will not be condemned, but the one who doesn't believe is already condemned, because he doesn't believe in the only Son of God. So this is the judgment. If you believe, you are free of condemnation. But if you don't believe, you are already condemned. And the reason is you haven't accepted God. This is number one. Condemnation away from God is great condemnation by itself. You don't have to seek for other kinds of condemnation. So this is the distinction between believers and the non-believers. On this earth, while they are alive, this is their life. This is a condemnation. If you are separated from God, you are condemned already. If you don't believe in Jesus Christ. But if you believe, you are free of this condemnation. But this is by choice, actually. God loved us so that he gave his only Son, to save the whole world. No one should be condemned. That was his mission. So how is this condemnation then on those, their choice? If you wanted to be free, exempt of condemnation, believe in him. But if you don't believe in him, that's your choice. You are condemned. Separation from God, separation from light, separation from life, separation from blessing, that's condemnation while you are on earth. So what do we have to do? What is the second condemnation that in the last that we are expecting in Matthew chapter 25 especially? And then we have heard it in our Qaddashi, that those who fed me while I was hungry, who gave me water, gave me clothing, accepted me, I was a guest, and then visited me while I was in jail. My blessed children of my Father, come to me. There is a place prepared for you from the beginning. But on the other hand, if they haven't done, these are for the believers. We are talking for the believers. Believers, they should stay steadfast on their faith, believing in Jesus Christ, and inherit, do his acts, his character, his attribute. They should be merciful. They should be kind. They should be loving for each other. If we are away from this one, then even though we had a phase at the beginning, we haven't grown into the mature adult person to inherit the kingdom of God. Unless someone is patient until the last, they cannot enter the kingdom of God. Whoever endures to the end will inherit the kingdom of God. I had a very fascinating verses in St. Paul, Acts chapter 17, verses 16. When St. Paul saw the people of Athens, Greece, worshipping idols, he burned in spirit, in the Holy Spirit. He was jealous. How come? While God sends his only begotten Son to save the world, not to condemn, but how come people are choosing to perish, to condemn themselves? Yes, this is very frustrating, very sad. But are we talking still about Greece, about Athens? I hope not. We understand this.
Let me say it in English. So now, while Paul waited for them, for his friends at Athens, his spirit was provoked within him when he saw that the city was given over to idols. So if we take this one as a history today, we are losing. But this is for us today. What are the idols? We are the city of Athens, each and every one of us. If we have idol of lust, idol of lying, idol of stealing, idol of gossiping, idol of this doing earthly stuff, yes, we should be angry at ourselves. How come I am worshiping idols? My city, my soul is becoming a city of idols. So if we are claiming that we believe in Jesus Christ, we should be free of this stuff. We should be free of this stuff. I am the temple of God, the Holy Spirit. If I am entertaining this idolatry, yes, I am falling from my faith, from what I claimed being born again, having faith in Christ. I am not living through that. So if we believe in him, we are free of condemnation. But if we don't believe in him, we are already condemned. But this is a choice. God so loved the world to give his only begotten Son. This love, how can we use it? By our choice, by living with him, checking ourselves. What do I have inside? What kind of life, as a Christian life? Do I have the attribute of God? Or I am still living a lustful life, carnal life? So may God help us to burn like through the Holy Spirit, like St. Paul, for this city, now for ourselves, so that to get rid of all this that does not glorify, honor God from our life. This is how we can remember the crucifixion day. In fact, this is a day that we are concentrating more, gathering together, worshiping him, remembering the sacrifice, the suffering that he did for us. But this should not be the only day. This kind of image, the blood of Jesus gushing out of his side, his pain, his thirsty, his hunger, should be always printed in our mind. Always, day and night, we should see that one. Because our price is precious. He paid a price that we cannot even evaluate. So this is how precious we are. May God help us to cleanse his temple, to live with him, our choice to be with him in faith until the end. Remember, there is a struggle in this world. The path is narrow, the path is small, the gate is narrow. Those who go through it, they will inherit. At the end, yes, relaxing, peace. But the path to the other side is wider. Yes, the gate is also wider, but at the end is death. So what do we have to do? Choose. Life is choice, always choice. Choose Christ, stay in him, stay fast in him, examine ourselves always. Not harbor any idol. Through that, the devil can own us. But if we throw all his stuff, we are free.
He cannot touch us. May God help us. May God bless all of us. Glory to be to his name. Amen. أملاخ يدقفنا أملاخ يحجزنا كل جزء نزلنا ذكرنا اتنا عنا زتوهابه نبلعنا ناستنا نتنسحنا خن برد ما أملاخ دقفنا نسجان ننفسن مدحانيتي نسجان ننفسن مدحانيتي نستوعب الله غير ما نقدرنيش يا ابزي اخبر كنقبل كلنا كل جزء خم حبريات تخوننا كنقبل كلنا سنبت كوتا زبلا محاشتنا ندارس اخو امبر كنقبل كلنا دننا ينبل تتغايلنا كم دي اجرنا افنا خنكفتا يتقبانا كم ترى مقبي اين سحبوني نعنتي قدس قربان نتا دم جن تايكن قبرالنا اساتي ابون ريخنا الله خنا نديتا اساتي ابون كم يتقبرا حاجه تمان كحجاب كندب افنا نسواف تشافا كلنا ابزون ايت تسرفنا يلن تفعت السحب كندقما اينا سنبت كم زجرنا اينا نقبل زقبانا نتا سغا جن افنا خفت ابيلنا تتكهينا افتا وش تخت وايز قبا كم ترى مقبي اين سحبانينا يقرا ما قدم كحبراني يرني املاح نزمع على زرعنا نسبنا نوي زتلمنه لمننا نزمع على زرعنا خبر المسكان نعو يخون مرجعنا حجون مسؤيو دقوينا امنتينا جن امنت قبرنا قبرنا خنبرك املاح دقفنا زيانا مرجع هيوت يامو كبر المسكان املاحون سلا قالوا تمسكن يهون أبابا زارية بيشاوت نو مسألة بيشاوت نو زارية قالوا تنش تاريا بأمارينيا لبلا هاي ترديات نادية بإنجليزية اندحر بثني أشي الراي جزيه هم كتب أشي بسم الله ومنفس قدوس ومنفس قدوس مسكانا يخنو مدحاني كريستوس مدحاني كريستوس بسم قدوس كا بنصح لنا بنصح أبزوريا نركبالونا ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍስ ድሕነ ሥጋ ልጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊፋሲካና ጎይታ ጎይቶ ስለ ክርስቶስ ፈጣሪ ምስጋና ይብዛል በሰማይ በምድር በሰማይ በምድር እምነትና በእምነትና ዳና መንፈስ ባርክ ሩባይና ባርክ ሩባይና አቤት ጸጋ ጸጋ ሃሌሉያ አልፋ ወኦሜጋ አልፋ ወኦሜጋ ዝምረሉና ዘከረኒ ኃጢአት ገዲፉኒ ተዘከአልኩ ክመልስ ሁኔታ ከመስፍኖዬ ይኽበር ናተይ ጎይታ ዝምረሉ ንዓይ ዘከረኒ ኃጢአት ገዲፉኒ
ሕይወት ይሁኒ ተዘይከኣልኩ ክመልስ ወይና ከመስግኖ ይቕረና ትጎይታ ፍቕረይ ሰሓቦ ኣርዳላይ ሰማይ ናብ ምድሪ መፀ ኣምላኽ ኣዶናይ ዕርቃኑ ኾነ ጸጋን ከልብሰኒ ስለይተሰቕለ ሕይወት ክበኒ ዕርቃኑ ኾነ ጸጋን ከልብሰኒ ስለይተሰቕለ ሕይወት ክበኒ ክዝምረሉ ንዓይ ዘፍቀረኒ ኃጢአት ገዲፉ ሕይወት ይሁኒ ተዘይከኣልኩ ክመልስ ውሬታ ከመስግኖዬ ይኽበርና ትጎይታ በጃ ኮይኑኒ ብኽቡር ደሙ ለይኹን የለን ከይዱ ሃዲሙ ዓሮቱ ያምሊኽዎ ካስኪሳደይ አዊጁ ጎይታ ናተይ ናጽነተይ ካሮተ አምሊኽዎ ካኪሳደይ አዊጁ ጎይታ ናተይ ናጽነተይ እዝምረሉ ንዓይ ዘፍቀረኒ ኃጢአተይ ገዲፉ ሕይወት ይሁኒ ተዘይከኣልኩ ክመልስ ውሬታ ከመስግኖዬ ይኽበርና ትጎይታ ንቅዱስ ቃሉ ጽሒፉ ልበይ ሓድሽ ኪዳኑ ሂቡኒ ጎይታይ ተኸዲኑ ዕፅው መጋረጃ ጎይታ ኾይንኒ ናይ ዘለዓለም በጃ ተኸዲኑ ዕፅው መጋረጃ ጎይታ ኾይኑኒ ናይ ዘለዓለም በጃ ትዝምረሉ ንዓይ ዘፍቀረኒ ኃጢአተይ ገዲፉ ሕይወት ይሁኒ ተዘይከኣልኩ ክመልስ ውሬታ ከመስግኖዬ ይኽበርና ትጎይታ ዘምረሉ ንዓይ ዘፍቀረኒ ኃጢአተይ ገዲፉ ሕይወት ይሁኒ ተዘይከኣልኩ ክመልስ ውሬታ ከመስግኖዬ ይኽበርና ትጎይታ መድኃኔዓለም አድሒኑና ብዘይሕሰብ መድኃኔዓለም አድሒኑና ብዘይሕሰብ ቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕሰብ ቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕሰብ ቃሉ መድኃኔዓለም አድሒኑና ብዘይሕሰብ ቃሉ መድኃኔዓለም አድሒኑና ብዘይሕሰብ ቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕሰብ ቃሉ ደስ ይበለና
ደስ ይበለና እልል በሉ እልል በሉ አድሒኑና ብዘይሕሰብ ቃሉ መድኃኔ ዓለም አድሒኑና ብዘይሕሰብ ቃሉ መድኃኔ ዓለም አድሒኑና ብዘይሕሰብ ቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕሰብ ቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕሰብ ነፍሰይና በአምላክ ማኩባዳዌ እልና ባኻ ካምቕማጢስየ ኣብ ቅድሜኻ ዘድርየ አምላኺኻሞ ኣምልኸካ ንጉሥኻሞ ንግሥካ ነፍሰይ ናብ ኣምላኽ ማኩባዳወ እልልና ባኻ ምቕማጢስየ ኣብ ቅድሜኻ ተደርየ አምላኺኻሞ ኣምልኸካ ንጉሥኻሞ ንግሥካ ነፍሰይ ናብ ኣምላኽ ማኩባዳወ እልልና ባኻ ካብ ምቕማጠይ ተንስየ ኣብ ቅድሜኻ ተደፍየ ኣምላኺኻሞ ኣምልኸካ ንጉሥኻሞ ንግሥካ ራይ ክብርን ምስጋናን ንእግዚአብሔር ኣምላኽና ይኹን። ከመይ ውዒልኩም ከመይ ቀኒኹም እቶም ኣብ ዝተፈላለዩ ቦታ ኮንኩም ብመራኸቢ ብዙሃን ክሳዕ ሕጂ ምሳና ዘለኹም ኣቦታት ኣዴታት ኣሕዋት ኣሓት ሰላም እግዚኣብሔር ንዓኻትኩም ይኹን። እንኳዕ ድማ ናብዚ ክቡር ወርሓዊ መድሃኒ ዓለም ኣቦና ዕለቱ ብድሓን ብሰላም ኣብፅሓና ጾምና ብቅዳሴ ኣምላኽ ፈቒድዎ ጾምና ድማ ብመስዋዕቲ ተዓፅዩ ኣሎ እሞ ከምቲ ንሰብነ ነውየ ዝተለመነ እግዚኣብሔር ንዓና ድማ ይለመነና። ዝማሬና ዝማሬ መላእክቲ ተቀበለ ኣምላኽና ይቀበለልና። ኣቦና ኣቦሽ ተስፋማ ቃለ ህይወት ተስማዓልና ብወዲ እቲ በኣይ ዝኣምንሲ ናይ ዘለዓለም ህይወት ኣለዎ እሞ ኣሚንና ክንመላለስ ግብሪ ኣመንቲ ክንገብር ምክንያቱ እዞም ሰብነ ነውየ ፅቡቆም ወሲድና ኢና ብኡ ንብኡ ተጣዒሶም ዘይኣምኑ ዝነበሩ ብሓንቲ ዘረባ ናይ ቶማስ ናይ ዮናስ መልእክቲ ተመሊሶም እዮም ድሒኖም እሞ ንሕና ክንድሕነሉ ኣብ ቤተ ክርስቲያን ድማ ሰሪዓቶም እሞ ብኸምኡ ክንጥቀመሉ እግዚኣብሔር ንኩሉና ይሓግዘና። ስለ ኩሉ እግዚኣብሔር ምስጋና ይብፅሓዮ እሞ ብፀሎት ክንዓፁ ኩሉና ሓፍ ንበል። ኣንኑ ኣርስቲክሙ ቅድመ እግዚአብሔር ኣምላክነ በደገብሮ ካህን ከመ ይባርከነ አሜን። እግዚአብሔር ይባርከነ ወይስሃልን ኦ ጎይታ ህዝብኻ ድሕን ርስትኻ እውን ባርኽ ክሳብ ንዘላለም ጓስዮምን ልዕል ኣብሎምን ኦ ጎይታ ህዝብኻ ድሕን ርስትኻ እውን ባርኽ ኦ ጎይታ ህዝብኻ ድሕን ርስትኻ እውን ባርኽ ክሳብ ንዘላለም ጓስዮምን ልዕል ኣብሎምን ብክቡር ደም ሓደ ወድኻ
ጎይታናን አምላኽናን መድኃኒናን ኢየሱስ ክርስቶስ ዘጥረኻያን በእጃ ዝኾንካያን ቤተ ክርስቲያን ክሓልዋን ነገሳትን መኳንንትን ንኻህናትን ምእመናንን ንቅዱስ ዘበንን ንጹህ ህዝብን መዕቆቦት ከውን ፀዋዕኻያ ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከብኩምን ዝቆምኩምን ዝጸለኹምን ቅዱስ ግዝ በላዕኹም ክቡር ደሙኻ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተግበርኩም ካብ ንስነትኩም ጀሚርኩም ዝሓለፈ ይምሓርኩም ዝመፅኻ ይሓልኹም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ፃወት ወዲ ማርያም ድንግል بدنجلنا حلنا نتيت بدنجلنا سقاحتم تبزح في محاركم زمت خاي حلهم بافن منفس قدوس كم أسر حتى تفتحكم اجزيو محرنا كرسوس بالعسر توكل تجزيو محرنا كرسوس زي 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 محرنا كرسوس كمون بنتك زتنا مريم محرنا كرسوس بالعسر توكل بنتك مريم محرنا كرسوس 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 يا بهر يا هالو مثل كلك آمين እግዚአብሔር ንባሮቱ ይባርከና ዘተቀበልና ይወስጎን ደመን ሕርገት ኃጢአት ኹነና ኩሉ ኃይሊ ጸላይ መንፈስ ክንረቅ ስልጣን ሃበና ምሕረት ዝመለት በደቀስ ቅድስት ካና አኹልና እንጽበለና ካብ ኩሉ ክፉ ምግባር አርሐቀና ናብ ኩሉ ምግባር ሰናይ ካ ጸምብረና ቅዱስ ስጉኡን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወወተ ረከብና ለመስቀሉ ለኢየሱስ ክርስቶስ ያገብዝዮ ጸጋ መንፈስ ቅዱስ በሰላም ምምፃና ናብዚ ቅዱስ ቦታኻ ብሰላም ዝገበርካ ጎይታነና ቤትና ምእታውና ድማ ብሰላም ግበረልና ኣብዚ ቅዱስ ቦታኻ ተጋቢእና ቅዱስ ቃልካ ሰሚዕና ቅዱስ ስጋኻን ክቡር ደምካን ወሲድና ዘለዓለማዊ ህይወት ክኾነና ጎይታ ሕጂ እውን ከይትገድፈና ነዚ ናይ ኩሉ ሻብ ዕጫና ክኸውን ድማ ባዕልኻ ደግፈና ንዓኻ ኣሚንና መሳኻ ክንመላለስ وبታ ንስኻ ዝመደብካያ መንገዲ በታ ንስኻ ትርከበላ መንገዲ ክንመላለስ ባዕልኻ ደግፈና ምስተውዓልካ ሃበና ምርጫና ንስኻ ጥራይ ክትከውን ንእሙሮና ንስኻ ጥራይ ተቆፃፀሮ ካልእ ዝገዛእ ከይህልወና ኣይትግደፈና እግዚአብሔር ኣምላኽና ኦ ጎይታ እወ ሎሚ ንሕና ኢና ከተማ ኣቴንስ ኣብ ልብና ናይ ኣምልኾ ጣዖት ኣብ ልብና ሕማቕ ግብሪ ሰይጣን ጽልኢ ቅርሕንቲ ከይህሉ ከይትገድፈና ንልምነካ ኣለና እዚ ብቕንዕ መንፈስ ቅዱስ كنرحق حجون እግዚአብሔር አምላኽና ኣብ ብርሃን ክንመላለስ ክትድግፈና ንልምነካ ኣለና ንፍቅርኻ ዝርዳእ የምሮ ንዑ ዘስተውዕል ምስትንታን ክትበና ድማ ንልምነካ ኣለና እግዚአብሔር አምላኽና ስለቶም ዝሓመሙ ንልምነካ ፈውሰ ምሕረትካ ውርደሎም ሕጂውን ሕያው አምላኽ ፈዋሲ ኢኻ እሞ ፈውሰ ምሕረትካ ኢድካ ኢድ ምሕረት ዘርግሓሎም ዝሓመሙ ባሮትካ ርብቃ ቅድስት ሃና ነብስ እግዚአብሔር አምላኽና ንሕና ስማቶም ንፈልጦምን ዘይንፈልጦምን ኣብ ዘለዎ ኢድካ ኢድ ምሕረት ዘርግሓሎም ነቶም ዝጠመዩ መግቦም ነዞም ዝኣስሩ ፍትሓዮም እግዚአብሔር አምላኽና ንሃገርና ንህዝብና ንጎረባብትና ድማ ሰላምካ ውርደልና ምሕረትካ ሃበና ሎሚ ሰብ ነነዊ ክንዝክር ከለና ኣብ ርእሲ ህዝብና ንሃገርና ንጎረባብትና ንጸላሊ ዘሎ መዓት ክረአየና ይግብኦ እሞ ምስተውዓልካ ሃበና እወን ኣባና ኣይሓዊ አንጠልጢሉ ዘሎ እምበር ኣብ ሰብ ነነዊ ኣይኮነን ሎሚ ሽሙን ክንቀይረሉ እግዚአብሔር አምላኽና ጾመ ኤርትራ ጾመ ኢትዮጵያ ክንብሎ ግባአና እግዚአብሔር አምላኽና መዓትካ ናብ ምሕረት ቁጣዕኻ ናብ ትዕግስት ምለሰልና ከምቲ ንሶም ኣብ ቅድሚኻ ካብ ኩሉ ክፉእ ግብሮም ተመሊሶም ምስ ለመኑኻ ምሕረት ዝገበርካሎም ሎሙን እግዚአብሔር አምላኽና ናባኻ ትምለስ ልቢ ሃበና ምሕረትካ ርእየና እግዚአብሔር አምላኽና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹንና ዕለትን ጌራና ሎም ሃበና
ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፋ ድሕነና እምበራ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ነስቲ ብርክቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኸሓድገልና ናፍቲ ወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ስመተ ደውላ አቡነ ጴጥሮስ